حدناتنا تسمع الله خنا تيديو ولا ما تكيو كبرات حواتها نسمع الله خرو نسمع الله خرو كبراتها اوكي مو حدناتنا تسمع الله سمع الله حجي سمع الله خدو حجين سمع كلام حجين سمع اوكي حراي كبر قاشا حدا ما قبر لي ريد اوك قبرلك كبر حاونا توس قابز قبرلك حدا قبر اللي تحت خنك اوكي حراي نابخا مدرخ تخدم توغيرك اما دمنا خنقص كبرات تخاتلتي مدبات إريتريان حدري جاغانو مدب حدري جاغانو لما عنتي تقرب لكم دولو مدب أقرابيو أتو مورال تخلق هايمانوت كوينو هزوو مچي زولو أرستدما قدمن إسي أب ملوات زولو دكتراو سرعاتن كينوون زبلي أيها سيداتي وسادتي وآنفاتي متابعي غرفة حدري جاغانونا اليوم نقدم إليكم أو نستضيف السيد مورال تخلى هايمانوت ويقدم لنا موضوع دور الشباب في إطاحة النظام الدكتاتوري أو في النضال بليت فتحي وما بعده ونتمنى لكم أوقات سعيدة شكرا تفضل الأخ مورال نباخا مايك قرفل كاللغو بتحتنا حزة حاولنا تخلي مورال نحرا لخا خوينكا بشم حدار بشم حدري جاغانونا المنا خبير كاب زمن صافا بطعم دا مسجنا كاينا مو مايك نباخا دحر بايتخا دحر مللايكا تي حسكا مصيخا زلخا ارستينا قطن خطأت بخبر عندما كان نباخا مدرككم يغني لي مجمرة سلام كبل دالي يسمع الله خدي خول مساهم الله خدو thank you مجمرة حدري جاغانونا كما سجني دالي كم اون نخلوكم ابزي لومي مسانا هونكم نازي مدب تكالاتلو زلكم كبرانن احوات ملو اسمي مورال تخل هايمانوت تولدي زبهال بشحن شاتي 292 توليده ابن بخوخات زبهال عدي وردا مصحه ورجا كل غزاي هاجر ايرترا مالتو ب2009 كاب ايرترا وصي ب2010 دما ناب هاجر اسرائيل كيده كاب تزنبره ناي قالسي خنتات انصار ملكاو سرعه تقدف اب اسرائيل عقمي زفقدو خبركت فتينه دحر زون ناب إثيوبيا ب2015 ጥሪ 21 ተመሊሰ ኣብቲ ዋነቲ ነቲ ናይ ከም ኣካል ናትና ኮይኑ ኣብ ግንባር ዝነበረ ናይ ሰራዊት ሕድሪ ሰራዊት ናብየ ተጸምቢረ አቡ ዓመይ ዝፈቅዱ ነውሕ እውን ክጓዓዝ ፈቲነ ኩነታት ናይ ኢትዮጵያ ተቀያይሩ ኣብ ዝሓለፈ 2018 ካደጊመ ኣብ ኢትዮጵያ هوت تجديده بدهرو ناب أوغندا خيده أبزق وان زدما بحجر بلجيوم ينبر له بحجر زبالة ناتي وين يدهر بايتاي تامي أهو جلس خلاه نزيز مثل لو ما أنتي حسابي ككافلو إلى حجة متجز له من سين تراون مغيار ملكاو سرعة كينون زبالة بزعباز رأسزي بزح جزء تزريبو كم زخون يردانيو انتخونه نيشي كما وسختا خوينو كغلغل سلازغل نلوم معنتي باتي عقميز بغدو زلن حساب ككافل كفتني مالتو بزعبا منسي كنزارب كلنا بسلسته شنخاتو كنገልጾ نخلينا منسي كملاغبو حبرتسبن مصاي هاجرن منسي كمفراين عياين حيلي نايلوطي عند حقون منسي كما وحسي سلامن حرنتن كمون حناص هاجرن اون كنገልጾ نخلينا زبزح تاريخ سنيدو ويعقيرو كمزلو ترى منسيات اب كل انتناوي مداي ناي حدا هاجر وسانن متكاتا كم زي بلوني منسي سباري مقوح ارعوت بارنتن
كفات بري حرنتن بلصقنان ونيو نمبزحتيو سوراتات ناي حرنت قالستاتن مقوت فطيرو نتوم ادميتن فلاليتن مزمستن بوليستات ناي ملكاويان سرعاتاتن مواقراتن بطرح ايدو حدا فتحوي حسابات راحيزو عبيدو خال زخون مكلاخلي ابزي بلو بجكا باهجن دليتن حرنتن سلامن نخلهم عمس سرعاتات كلتي كابهم زوردو قفعتاتن بدلاتن تتصاويرو مكيتون افريسومي بار منسيات هاجرنا نزي بحيل برتي جزء زلو والكسباوي سرعات زفترو بوليتيكاو قفعتاتن سنة حجيز ولدو زجرجرة بالشونا وطبعو مزمزان دخلناتن كومون محبراو زرقتن متأممانن حنسائن نحوارون كابجز إرترا علينا قواماوي فتحو منجستي نمتكال حتو هزبنان حقرنان كنملش نخيل دينا زبل حتو خم حدا ججف سئلي على الإله استوسنة حسابات كبرلو في التنين توماس سانكارا كلنا قم نفلتو ناي بركينا فاسو بريزيدنت زنبريو أنصار كل عين الدحرتاتن ناي عمت مربباتن مستلعلي كم أكلتي زكايدو غوسغواسات نمنسيات هاجرو حدا تاريخاوي قال وي تاريخاوي ريتو نبلو نخلينا وي ناي غوسغواس مغلطي انتايلو نيرو هاجرنا كاب إيدو زراون كتتاون مجزاتي حرق نجبرا نعهم تحقوا فتحاوي تعدي كتهلوكم نبلشونان زي ما أري محدران كالسعر مزاعد لاتكم بناتكم فتوتا وحرياق توسنلو زتابعن وحسنا ذهبن ديمقراطيا وسرعات كنهنص اندحر خوينا نزع امام زعمو نسخومن طراحيكم كاباكم وصاي حادو كويلبون إلو يبهال لومي بتقللون من سيات هاجري كبلو زدلكم بار ازي حساب زيو كابناي سانكارا حساب كم نردو من اسي اب تحت زخونه يكون كنتات اب كبابيو زلو عدلاتن بدوتاتن بزي قدس لعلو وايد زحز قدا قصاوت كم زخيليو نحنا اتوم عدي خنا لمع زقبانا اتوم عدي كنا محدر زقبانا كاب قدلن كساب اب قداينا تقداسنت كم زي هلونان تسريح ليو ازي ابل علنا تتصاود شرح دما نقداينا معدينا كم نريو وي بخلا اكل كفتح كم نصبه كغبرنا صنيحيو كنبل نخلينا بار بزعبازي ادلو ادميو غزيو مصايو استسرق منسينا نيلوم معنتي كنزاررب حجنا العلو وانا ነገር ግን نمنسي ኤርትራ እንታይና ግበር ንብሎ ዘለና ዝብል ሕቶዩ ናይ ሃገርና ፖለቲካዊ ሽግር ኩልና ከም ንፈልጦ ዝተሓላለኸ ካብ ቁጥጥር በዓል ጉዳይ ወይ ካባና ካብቶም ዋናታቱን ዝወፀዩ ክንብል ንኸሊና እዚ ጥራይ ካይ አክል አበ መድረኹ ብዝተፈልጥሩ ናይ ፖለቲካ ስሕተታት እንዳተዋህለለ ዝመፀ ሓደ ዓቢ ፖለቲካዊ ሽግር እውን ይዘለና ንምሳሌ ሓንቲ ሃገር بحد ولدو ክትህነጽ አይትፈልንያ ሓንቲ ሃገር بحد ወለዶ ክትዓኑግን ትኽእል ያ እዚ ማለት መብዛሕትአን ዝበልጸገ ሃገራት ዓሰር ናይ ነፍስ ወከፍ ወለዶ ባህናጽ መልክዑ ተነቢርለን ኢና ንሪዮ ሃገርና ኸ ኢልና ክንሓትት ድማ ንቡር ይኸውን ነድሕሪት ርሑቕ ከይተመለስና ናይ ኣርባዕታት ፖለቲካን ተዳሪና ንሕቶ ነጻ ኤርትራ ክምልሶ ኣይካለን ከይዱ ድማ ንኤርትራ ካብ ሰንሰለታዊ መግዛእቲ አይና ገፋን ማለት እዩ እዚ ዕዳ ኮይኑ ነቲ ናይ ሱሳታት ወለዶ ይጸኒሕዎ እቲ ናይ ሱሳታት ወለዶውን ብረት አልዒሉ ነዊሕ ተጓዒዙ ነጻ ሃገራዊ ሒስዩ ነቲ ኣብ ሓራ ኤርትራ መሰል ናይ ነፍስ ወከፍ ዜጋ ክኽበር ይዝብል መሰረታዊ ኣምር ናይ ሓርነታዊ ቃልሲ ግን ኣባይታ ከሽርፎ ኣይከኣለን ስለዚ ብእስያት ዝምራሕ ጉጅለ ህግደፍ ዝበሃል አረመን ስርዓት ከም ውጽኢቱ ተፈጢሩሎም ስለዝኾነ ድማ ናይ ስርዓት ህግደፍ ፖሊስን ስርዓት ምሕደራን ጎቦታትን ዕጨርንን ሒዙ ከተርፍ ንሪኦ ኣለና ብሓፂሩ እንታይና ንብል ዘለና እዚ ወለዶ ታሪክ ዘጽንሐሉ ዕዳን ኣብ መድረኹ ተገቲሮም ንዘለዉ ፖለቲካዊ ሕቶታትን ክምልስ እዩ ዝጠለብ ዘሎ ንምባል ዝኣክል እዩ ኣብዚ ገለገለ ክንሪኦም ዝግባአና ጉዳያት ሓደ ብሓደ
كتقس كفتنه تي قداماي بوليتيكا عدنا انتاي زمسل نزبل ايو بوليتيكا وغدي هاغرنا انتاي زمسل ابو زلنا ناببا ابايتا نزلو حقታት ከመይና ንርዶም ንኩሉ ዜጋ ሓቂፉ ዘናባብር ዘላቂ መፍትሒ እንታዩ ዝብል ሓደ መሰረታዊ ሕቶ ከመንእስያት ክንምልሶ ዝግባእናዩ ኣብዚ ዝለዓል ሕቶ ኣብ ከባቢና ለውጢ ይርአሎ ዘገም እንዳበለ እቶም ስርዓታት ሓደ ድሕሪ ሓደ ክወድቁ ንሪኦም ኣለና ናይ ካርቱም ስርዓት ናይ አዲስ አበባ ስርዓት ድሮ ዓንዮም ኣለዉ ናይ ጅቡቲውን ፈኸም ዝብል ተቃውሞታት ይረአሉ ብዝሓለፈ እዋን ሪኢና ነርና ከምኡውን ናይ ካምፓላ እንተዳሪና ብተደጋጋሚ እዚ ስነ ጥበባዊ ነቲ መንእሰይ ናይ ተዓዲ እንዳላዓለ አንጻር ናይ ሙሶቬኒ ስርዓት ሓያል ዝኾነ ተቃውሞታት يلعلو ناي اسياس بوجله دا اسلمنتايو زقصل زلو زبل حتو ايخل الدله 27 عمت بوليتيكاو سلطان غبيتو حتى هاجر لعلي زخونه انتاينا نبلو مغلصون يبلون يفحقو وي مزميزو حزبي كابت هاجر كم زفلس غيرولو እዚ ሁሉ በደላት እንዳፈጸመ ግን ዛጊት አለው ማለት እዚ ምክንያቱ ክፍለጥ ዝግባው ይመስለኒ እቲ ብዙሕ ስለምንታያት ከዓ ክንምልሾ ኣለና ክብል ይደሊ ኣብዚ ካብቲ ብዙሕ ፍሩይ ምክንያታት ሰለስተ ክጠቅስ ይደሊ ሓደ ምስታርስና በቀጥታ ምትሓዝ ዘለዎ እውን ፍልሰት ናይ መንእስያት እዩ ኣብ ቅድሚ ዝስራዕ ስግኣት ናይ ስርዓት ግደፍ መንእሰይ ወይ ንምልካው ስርዓቱ ተጻዊሩ ግዛ ወይ ከዓ ንስደት ከመማራጺ ንኽርኢ መልካዓቱ ዝፈላለ ሽርሕታት እንዳተሃንደሰ ክስራሐሉ ጸኒሕ እዩ ስለዚህ ኩሉ ዓይነት አገባብ ተጠቂሙ ንፖለቲካዊ ማሕበራት ዝብድህ ዓቅሚ ሰብ ኣብ ውሽጢ ዓዲ ከየሊ ብፍላይ ድማ መንእሰይ ብዙሕ እዋን ብብዙሕ መንገድታት ብብዙሕ ስልትታትን ስርዓት ግደፍ ሰሪሕሉ እዩ ስለዚህ መንእሰይ ካብ ዓዱ ኣውፅሞ እዚ ከይኣክል ተቃይሙ ናብ ዘይድ ማዓሉ ስፍራ ክርሕቁን ተገይሩ እዩ ሓደ እዋን ዘምህረት ዮሐንስ ኣብ ሰሚናር ናይ YPFDJ ብዛዕባ ፈልሰት መንእሰያት ከም ዓብ ጉዳይ ኣይንርአዮ እዞም መንእሰያት በአካል እዮም ነታ ዓዲ ዝገድፍዋ ዘለው ንሕና ክንሰርሓሉ ዘለና ኣብዚ ኸደ ይኽድ ብሓሳብ ወይ በረኣያ ካብዚ ናትና ስርዓት ንኸይፍለ ምግባር እዩ ኢሉ ነይሩ እዚ ማለት ድማ ንፍልሰት መንእሰያት ወይ መንእሰያት ኤርትራ ካብ ዓዶም ንኽወፁ ወይ ንኽስደዱ ብውዱብ አገባብ ብረቂቕ ስልትታትን ተሰሪሕሉ ወይ ስራሕሉ ከም ዘሎን ከም ዝነበረን ብሕጁን ክቐጽልዎ ምዃኖምን ዘረጋግጽ ሓሳብ እዩ ስለ ስርዓት ህዝያ ዘገድሶ በአካል ክርሕቕ ምክንያቱ ስለ ዘስግኦ እንተርሒቁ ከዓ ብመውረርያ ናይ ተሓሳስባ ለውጢ ከይርኢ ወይ ተናቢቡ ንለውጢ ከይወዳደብ ፈላላይ አጀንዳታት እንደሃንደሰ ተስፋ ከቁርጾ ከምዘይ ሳማዕን ክገብሮ ጸኒሑ ወይ ገብረሎ ማለት እዩ እቲ ኻላይ ምክንያት ድኹም ተቃውሞ እዩ እንታይና ንብል ዘለና ስለምንታይ ህግደፍ ኣብቲ ከባቢ ዝቕጽል ዘሎ ምስቲ ምፍላስ ናይ መንእስያት ተሓይዝና ክንሪኦ ስለ ዘለና እየ ከም ከላይ ድኹም ተቃውሞ እውን ስለ ዘሎ እዩ ስለምንታይ ደንበ ተቃውሞ ደኺሙ ብዙሕ ክበሃል ይከኣል እዩ ንናይ ጸላይ ዓቕሚ ዝማጣጠን ስለ ዘይብልና ስርዓት እስያስ ከም ድልየቱ ከእንድር ዓዲ እውን ይሕምስ ኣሎ ንደንበ ተቃውሞና ብኢደ እግሩ ሓሊኾም ካብ ዝሓዙ ረቑሒታት ግን ክጥቀሱ ዝግባእ ይመስለኒ ሓደ ኣብ ደንበ ተቃውሞ ዘሎ ሽግራት እንታይ እዩ እንተዳኢልና ናይ ሓባር ጸላእድ ዘለና ወይስ ናይ ሓባር ዕላማ እዚ ተታሓይዙ ዝኸይዱ ግን ተናታጺሉ ክርአ ስለ ዝግባእ በመሰረቱ ደንበ ተቃውሞ ዘሎ ፍልልከ እንታይ እዩ ምናልባት ናይ ሓሳብ እንተዳኢልና እንታይ ዛ ዓይነቱ ናይ ፖለቲካ ሓሳባት እዩ ኣብዚ ደንበ ተቃውሞ ዘሎ ተዘርዚሩ ቅመጡን ስለ ዝግባእ ስለዚህ ኣብ ደንበ ተቃውሞ እንተው ሓደ ስርዓት ግደፍ ናይ ሓባር ጸላኢና ድዩ ዝብል ተነጺሩ ክቅመጥ ኣለዎ ካልኣይካ ስርዓት ግደፍ ንምቕያር ንኽተሎ ስትራቴጂን ስልትታትን ተማላላእ ድዩ ዝብል እውን እዩ ከም ሳልሳይ እንታይ ዓይነት ፖለቲካዊ ቁጠባዊ ስርዓት እዩ ንኤርትራ ዘርባሓ ኣብ ዝብል ኣብዚ ንጹሩን ንኹሉ ክጠመር ዝኽእል ስእሊ ክህልወና ይግባእ ነይሩ እዩ ሕጂ እውን ከም ቀዳማዊ ዳይና ክንሰርዖ ዘለና ዝሓሸ መዋጽኦ ይመስለኒ
الو غدي سمع الو غدي يا ثانك يو اوام اتي كالأي زتقس انتايو ديمقراسياو منأسي اللودو يا حجو دقاتك مورال كبر حونا ودي كان لها كان لا تتملس كان تحت أو تعطو ده ولا إلا يا الله مثلا مورال اسك حد كبر له يا الله مورال كبر حاو دحن وصيخا خطأتو تخلي خا من البات فريز جرات كخيت خول ويكأني تملس كخت حزافتل 0-0 قبروا له مورال لكم من تنكروا دو 5-0 اوكي هلا مورال اللي حرسم عن اللي خوينكا او تياتي كلا اوكي حجي ما تي خلخه او تياتك حزت اوكي يا سوري حجي له خدو يا حجي له خونه اسمع جبر اوكي ثانك يو اب يا مونغو او دقاتني ስለዚህ እንታይና እቲ ከም ከላኣይ ዝቐመጥክዎ እቲ ድኹም ተቃውሞ ምህላው እውን ሓደ ስርዓት ግደፍ ክቕፅል ካብ ዝገበርዎ ረቋሒታት እዩ ሳልሳይ ሓደ ንኡስ ረቋሒ እቲ ዘባዊ ኩነታት እዩ ዝመስለኒ ዋላ እኳ ስርዓታት ናይቲ ጎደቦ ምስ ስርዓት ግደፍ ስኒት ኣይንበሮም ፖሊስታቶም ግን ኣብ ስርዓት ግደፍ ዘድምዕ ኮይኑ ኣይተረኽበን ህግደፍ ድማ ነቲ ኩነታት መዝሚዙ ኣብ ጥቕሙ ከውዕሎ ፀኒሕ እዩ እዚ ሓያል ናይተን ሓያላት ሃገራት ኣብ ቀይሕ ባሕሪ ረብሓታተን ንኸውሕሳ ዝጥቀማሉ ስልቲ ምስ ህግደፍ ንህልወን ዝምድናን ተሓዊሱ ስርዓት ህግደፍ ንኽፀንሕ ዝተተሓሓዘ ረቋሒታት ኮይኑ እዩ ኣብዚ ኣብ ዝርዝር ከይኣተኹ እቲ ኩነታት ህግደፍ ንኽወድቕ ወይ ንኽዕሎ ዘቀላጥፍ ኮይኑ ኣይተረኽበን ንምባል ዝኣክል እየ እቲ ካልኣይ ከምቲ ኣቐድም ኣቢልና ዝገለጽናዮ እንተ ሓደ እቲ ፖለቲካ ዓድና እዩ እቲ መንእሰይ ብዝግባእ ክርድኦ ከም ዘለዎ ንምግላጽ ዝኣክል እቲ ምክንያታቱን ክገልጾ ፀኒሐ ሓደ ካብቲ ቀንዲ ክገብሮም ዝግብኦ ድማ መራሕቲ ከፍሪ እውን ስለ ዘይካለ እዚ መንእሰይ መራሕቲ ከፍሪ ይግብኦ ነይሩን ኣለዎን እዩ ሓደ ዲሞክራሲያዊ ቃልሲ ብዘይ ብቑዕ መሪሕነት ሸቶታቱ ክወቅዕ ኣይክእልን እዩ ተራ ናይ መሪሕነት ኣብ ዝኾነ እዋን ዓብይ ምዃኑ ኩልና እንግንዘቦ ኢና እዚ ማለት ድማ መሪሕነት ኣብ ሓደ ቃልሲ ክዕወት ይኹን ክፈሽል ይውስኖ እዩ ምባል ስለ ዝከኣል እዩ ሓደ ናይ ፖለቲካ መሪሕነት ካበይ መፂኡ ኣበይ ኣሎ ናበይ ገፁ ክኸይድ እዩ ንጡር ትልምታትን ኣንፈትን እንተዘይቐሚጡ ከዓ ድኽመቱ ክእርም ስለ ዘይክእል ፀጋታቱ ባኺኑ ኣብ ሰናውሒ ግዜ ተባታቲኑ ክተርፍ እውን ነቲ ቃልሲ ስለ ዝገብሮ ኣብዚ እዋን እዚ እቲ መንእሰይ ሓደ ብቑዕ መሪሕነት ክፈጥር ከም ዘድልዮ ንምግላጽ ዝኣክል እዩ ናይ ፖለቲካዊ ተመክሮ ናይ ኤርትራ እንድሕር ሪኢና ቀጻሊ ዝረአ ፀገማት ናይ መሪሕነት እዩ ብቑዕ ወይ ዲሞክራሲያዊ መሪሕነት ኣብ ምፍጣር ከም ህዝቢ ወይ ከም ሃገር ድኻማት ይረአየና ፀኒሑን ኣሎን እዚ ድኻማት እዚ ከምኡ ኢሉ ይቕፅል ኣሎ በነሳ ፀሃየ ኣብ ሓደ ኣብ ኦስሎ ፍሪደም ፎረም ሓደ ኣዝዩ ዝገርም ርእይቶ ነቲ ኩነታት እውን ዝገልጽ ሂባ ነይራ እቶም ናይ ሎሚ መራሕቲ ነቶም ናይ ፅባሕ መራሕቲ ይቐትልዎም ኣለዉ ኢላ ነይራ እዚ ነዚ ሃገር ወይ ነዚ ህዝቢ ከምኡውን ነዚ ወለዶ መራሕ ኣልቦ ዝገብር ረቂቕ ውዲት ናይ ስርዓት ህግደፍ ምዃኑ እዩ ዝርዳእኒ እምበኣር ንወድዓዊ ፖለቲካ ናይ ሃገርና ፀቢቑ ዝርዳእ ንዘለውና ብድሆታትን ዕድላትን ኣገናዚቡ ነዚ ቃልሲ ብብቕዓትን ብጥበብን ክመርሕ ዝኽእል ወይ ክእለት ዘጥረየ መሪሕነት ናይ ምፍጣር ሓላፍነት እውን ኣለዎ እዩ ዝመነሰይ ስለዚ መራሕቲ እውን ክፈጥር ኣለዎ ከም ሳልሳይ ነጥቢ ስልጡን ፖለቲካ ንብሎ እዩ ዶክተር መሓሪ ታደለ ዝበሃል ናይ ፖለቲካ ተንታኒ ኣብ ሕብረት ኣፍሪካ እውን ዝሰርሕ እዩ ዝመስለኒ ኣብ ሓደ ዓዲ ዲሞክራሲያዊ መንእሰይ እንተዘይሃኒፅካ ዲሞክራሲያዊ ስርዓት ክትሃንፅ ኣይትኽእልን ኢኻ ዝብል ሓሳብ ኣቕሪቡ ነይሩ ንሕና ከም ወለዶ ክሳብ ክንደይና ዲሞክራሲያውያን ንፍልልያትና ክንፃወር ብሓቐፍን ኣሳታፍን ኣገባብ ክንወስዶ ዝኽእል ፖለቲካዊ ባህሊ ኣማዕቢልና ዶ ዝብል ሕቶ
كم أكل نايز من أسين ترون بنتور ناتقمت خير سلازقبو كل عال جلويو نزل مسرة أو حتوتات كن ملس النحر خوينا كم ولدو نايقول كنا حبارن دليتاتنا انتا يوم أنا تيرنا كنا قمتهم زدلي مسلني نحنا خابتنا يسورا ولدو ويكاب أبوتاتنا توم أنتار بعدو مجزاتي برتاو على سلعيلهم استغلسو زحاشة ديمقراطية ناي مخان تخلو ويعدلات علينا إذا نمتعيت إرترا ويدحرود كات سرعة قدرت إن هنشو ديمقراطية وسرعة تقامو خوينو زركب يمسلني لمثال أبزخونا معربا وحاجر زلو من إسي كنبل نخلينا أب هولاند زلو نهولاند تمثل حاجر كتلو يزلدي أب هولاند كابزنا سبساب زعبي ناي محدارة تمكرو ناي ديمقراطي التقبابران أسرارحان بزح لمدتاتن حبريتاتن نقسم لنا نقسم له كلوت هاجر زلو من إسي أدما بتمساسالي كمزي إيو مالتيو سلازي زتاغازن تهردات وهليلو بزغبا كم حدر انت داخيلون ناباد معنت زلو خنلوطو وي كلوطو زخل مريحنت انت دارغيبو ايرترا هاجرنا بزح كتربح كحجزا يخيلو الى يقمت بتاريخ كم نريو بزحاتون كم زغلصو اسرائيل بزن بلاز لنا تمكرو زحلفت هاجره اسرائيلاويان اب ناي سدت هيوتهم بزح زدلبو لمدتاتن قانقاتاتن تمكروتاتن علوهم እዚ ድማ ነታ ዓዲ ብዝግባእ ኣብራብሓ ናይ ሃገሮም ከውዕልዎ ስለዝኻሉ ዝጠቕሞም ይመስለኒ ዶክተር ዮሐንስ ተስፋ ማርያም ኣብ ሓደ ኣጋጣሚ ነዚ ከም ኣብነት ገሊጹ ክዛረበሉ ሰሚዐ ነይረን ብሓፂሩ ንዝኾነ ዓይነት ጭቆናን ብልናን ዘይፃወር ወለዶ ክንፈጥር ኣለና ንምባለ كم رابع نتبي حدوش حسابن التجابران زبل كم أكل نايزي قداي بفلاي دما بمنتر ناي من أسياتن ترومن عبز الديمقراطية وقالسي كنو سرعة تقدر نزهلو بالدوداتن عبقمة تأتيو كرئي سلازي قبوية زهلو غنتاتنا نابز حشو غنتات كان ساقرون نحرقوينا بسور بتخاو ناي لوتي التحساسبا بالناينا كان الراقصون نغل نايت زتنحه سرعاتاتن نايت زتنحه نايزلو سرعات نايقدر كتصنح زغل وي مسانا زلو صلواتات علو يوم ناي تحساسبات صلوا كخون يغليو بوليتيكاو طبيعتون كخون يغل ناي سرارحا لمدتات بفلاي دما عفاداتها ناي غريچتات كنبلو نخل ورشاتات وي صلواتات علو بتحطم بار نحنا من اسيات مز سرعات زي وي مز ابي ارترا زلو ጨቋኒ ስርዓት ኣብ ትሕትውን ስለ ዝዓበና ወይ ኣብ ሰውራ ኣብ ዝነበረ ናይ ብረታዊ ቃልሲ ምስቲ ጎነፃው ምዃኑ እቲ ባህሪ ተተሓሳስባ ብፍላይ ድማ እቲ ልምድታት ነቲ ዝነበረ ግርጭታት ኣብ ምፍታሕ እውን ጥቀምሉ ዝነበሩ ኣገባባትን ሪኻ ካብዚ ጽልዋ ክህልወና ከም ዝኽእል ርዳኒ ኩሉ ሰቡን ኣብ ባህርያቱ ኣብ ዘንጸባርቆ ፍላይ ድማ ኣብ ዝቃልሲ ኣብ ንሪኦ ግርጭታት ኣብ ዝለዓለሉ ጎሊሑ ዝረአዩ ስለዝኾነ ንሕና ምዚ ስርዓት እዚ መሰረታዊ ናይ ኣተሓሳስባ ናይ ባህሊ ናይ ራእያ ናይ ልምድታትን ፍልልይ ወይ ፍትሕ ክህልወና ኣለዎ ጠቕሊልና ምስ ስርዓት እዚ ክንፋታሕ ኣለና ንምባል ዝኣክል እዩ እዚ ማለት ሓዱሽ ሓሳብ ክንፈጥር ኣለና ወይ ካብቶም ኣብዚ ዓለም ዘለዉ ናይ ስርዓታት ወይ ናይ ምሕዳረ ኣገባባት ሓደ ክንመርጽ ንኽእል ኢና ልምዳዊ ካይዳ ወይ ጸኒሓዊ ኣተሓሳስባን ኣረኣያታትን ኣብዚ እዋን እዚ ዘዋፅአና ኣይኮነን ሓደ ሓሳብ ከመይ ኢና ነስርሖ ኣብ ህላዌ ናይ ዲሞክራሲያዊ ስርዓት ይኹን ኣብ ህንፀት ናይ ዲሞክራሲያዊ ስርዓት ኣብ ውድቀት ናይዚ ዘሎ ስርዓት ከዓ ምስተውዓል ከድልየና ይኽእል ኢለ ይግምት እዚ ማለት ንኽብርታትና ንማሕበራዊ እምነትና ዘይሃሲ ንመንነታትናን ትውፊታትናን ዓቂብና ንኸደሉ ኣገባብ እንዳተጠቐምና ነቲ ዘሎ ኣተሓሳስባን ጽልዋታቱን ካብ ስሩ ከመይ ጌርና ክንመሕዎ ንኽእል ክስርሐሉ ዝኽእል ይመስለኒ ኣብ መወዳእታ ክጥቀስ ዘለዎ ትምህርታዊ ሞያውን ዓቕሚ ናይ ዝመንሰይ ከመይ ኣቢልና ክብነብሎ እዩ መጻኢት ኤርትራ
ፖለቲከኛታት ጥራይ ኣይኮኑን ዘድልይዋ ኢልና ክንዛረብ ንኽእል ኢና ኣብ መራኸቢ ብዙሃን ነካፍሎ ሓሳብ ይኹን ንህቦ ርእይቶታት መብዛሕትኡ ኣብ ፖለቲካ ተኮር እዩ እዚ ጽቡቕ እዩ እቲ ኣብ ኤርትራ ዘሎ ሽግር ድማ ናይ ፖለቲካ ጸገም ስለ ዝኾነ እዚ ጸገም እዚ እንተዳ ዘይተፈቲሑ ቶም ካልኦት ከም ሕብረተሰብ ዘድልዩና ረቑሒታት ግምት ሂብና ክንሰርሖም ኣብ ባይታ ዘሎ ኩነታት ስለ ዘይሕግዝ ቅድምን ልዕሊ ኩሉን ነቲ ፖለቲካዊ ህይወት ናይቲ ዓዲ ሰሪሕና ነዚ ምልካዊ ፖለቲካዊ መዋቕር ንምቕያር ክንሰርሕ ወይ ክንቃለስ ንቡር እዩ ግን ድማ ሓንቲ ሃገር ኩሉ መዳያዊ ክእለታት ዝወነኑ ዜጋታት እዮም ዘድልይዋ ብከምዚ ኣገባብ ድማ ትህነፅ ስለዝኾነ ናይ ሕጊ ክእላታት ናይ ቁጠባ ክእላታት ናይ ታሪክ ተመራመርቲ ፍላሳታትን ማሃስን ናይ ጥዕና ወዘተ የድልዩና ብሓፂሩ ኩልንትናዊ ኣፍልጦ ልምዲ ዘዋህለሉ ዜጋታት እዮም ዘድልይዋ ነዚ ዓዲ ስለዝኾነ ነፍሲ ወከፍ ዜጋ ንሕውየት ሃገሩ ብሞይኡ ብፍልጠቱ ተጊሁ ዘበርክተሉ ክፉት ባይታ እንድሕር ተፈጢሩ ብሩህ መጻኢ ናይ ኤርትራን ናይ ህዝቢ ኤርትራን ብግብሪ ክሽረፍ ይኽእል እዩ ኢለ ክገልጽ ይደሊ እምበር ነቲ ሎማዓንቲ ብሓፂሩ ከም መእተዊ ወይ ከም መእተዊ ክጠቕመና ይኽእል እዩ ኢለ ክገልጾ ዝደለኹ ሕፅር ኣቢለ ንምጥቕላል እዚኣቶም እዮም ነይሮም እታ ርእሲ ሰፊሕ እዩ ብዙሕ እውን ብዛዕባ እዚ ክዝረብ ይኽእል እዩ ቅድሚ ሕጂ ተዘሪብሉ እዩ ድሕሪ ሕጂ እውን ክዝረበሉ እዩ ብኣጠቕላሊ ዘለኒ ሓሳብ ብፍላይ ድማ መንእሰይን ተረኡን ኣብ ምቕያር ምልካዊ ስርዓትን ኪንኡን ኣብ ዝብል ንኩሉ ገጻቱ ንቅድሚ ሕጅን ንድሕሪ ሕጅን ኣብዚ ሕጂ ኩነታትን ኣጠቓሊለ ነዚ ዝመስል ከም መዛተይ ሓሳብ ክቐምጥ ይደሊ ብዝያዳ ኣብ ሕቶ ኣብ ርእይቶ እንዳተመላላና ከነስፍሖ ንኽእል ኢና ኢለ ይኣምን የመስግነኩም ኦኬ ቀንደልና ክቡር ሓውና ሞራል ናይ ብሓቂ ውሱል ኣርእስቲኻ ሒዝካ መፂኻ ሕራይ ኣብ ርእይት ኣብ ሓሳብ ኣብ ሕቶ ክንከይድ ስለ ዝኾና ኩልኩም እቶም ነዞም መንእሰያት ብዝያዳ ከማን ምትብባዕ ከማን እንድሕር ሓቲትኩም ጽቡቕ ነይሩ እሞኒ ኣብ ሕቶ ክንከይድ ኢና ኩልኩም ኢድኩም ሓፋብሉ ሬድ ላይን ናባኻ መድረክ ቀዳሞት እሞ ከም ሕቶ ዘለኩም ከ ኣብ ርእይቶ ንጅምር ስለ ዘለና ኢድኩም ሓፋብሉ ክብረትሖ ናባኻ መድረክ thank you ሓድነትና ብጣዕሚ ደስ ዝብል ዘረባ ሓፂርን ኣብ ነጥብን ብጣዕሚ ኣነ ዝሓወየ ኻትካ ተዓክልተን ተወሊድካ ከምዚ ዓይነት ፖለቲካዊ ንቕሓት ክህልወካ ከሎ ኣንታ ገና ባ እቲ ጅግንነት ናይ ኤርትራውያን ባሰግር ኣሎ ገና ባ ሓንሳብ ስከፍ ኢኻ ብቐዳማይ ኣውሮፓ ሲ ክሓትዎም ከለዉ ኤርትራ ወደብ ኣለዋ ዶ ገለ ኣለዋ ድዩ ገለ ማለት ኣብ ኣውሮፓ ስለ ዘለካ ስርኢኻ ክትኸውን ተስፋ ንገብር ስለዚ ሲ ሞራል ህብ ዘረባ ኢኻ ትዛሪብካ ክቡር ሓው ሕጂ ኣነ እንታይ ክሓትካ ደልየ ሲ ኣብ እስራኤል ነርካ እሞ ኣብ እስራኤል ከዓኒ ማለት ብዙሓት ደለይቲ ፍትሒ ኣብኡ ከም ዝነበሩ ንፈልጥ ኢና ኣብኡ ኩሉ ግዜ ሕጂ እውን ኣለዉ ስቲል ግን ገለቓ ዝፀልኦም ኣለዉ ኣብቲ እስራኤል ከምዚ ሓንቲ ስክሩ ድራይቨር ያ ገለ ጎዲላቶም ትግራይ ዝብሉ ኣዝያን ዝብሉ እዞም ሰባት እዚኣቶም ከመይ ገይረበን ኣብ ከምዚ ደረጃ በፂሖም ዘለዉ ማለት ንሕር ኣብቲ ከባቢ ስለ ነበርካስ ካብ እንታይ ተዘጊሾም እንታይ ትፀገሞም እዚኣ ተተብርሃለይ ፅቡቅ ነይራ ምክንያቱ ኣነ ካብተን ክንዲ ዘገድሳነ ነገር ስለ ዝኾነ ሲ ነዚ ሓፋሽ ህዝብና እውን ከዳናግሩ ስለ ዝፍትኑ ዘለዉ ሲ ኣብ ሕብረተሰብና ከምፅኦ ዝኽእል ሳዕበን ከዓ ይርዳእካ ስለ ዝኾነ ሲ እስካብ ሕጂ ስታፈውስ ክንረኽበሎም ስኒ ካበያ ተበጊሳ ዝሕማም እዚኣ ተትገልፀለይ ፅቡቅ ነይሩ ኦኬ ሞራል እንዳለኻ ኮይንካ እታ ምስ ተሓተተት ብቐጥታ ታማይ ክትሕዛ ትኽእል ኢኻ ናባኻ ኣይትመልሲ ሰሚዕካ ዲኻ ተሕቶ ሞራል ክቡር ኣውፅኣቶ ኣላ ምናልባት ተደይሰምዓ ካልኣይ ክደግምካ ምናልባት ስለ ዘውፅኣቶ ስጋብ ተእትዎ ክንፅበዮ እሺ ሕራ ቁሩብ ዓቕሊ ጌርና ክንፅበዮ ኦኬ መፂኻ ኣለኻ ሕራይ ቴንኪዩ ሕራይ እቲ ሕቶ ሰሚዕካያ ዲኻ ክቡር ሓውና ሞራል ሰሚዕካያ ዶ ያ ሰሚዐ ሕራይ ናባኻ መድረክ ናታ መርሲ
يقرأ ناي تكنيك تجمعات هون على مثلنا أبزي مجمرة يسمع الله ده هون thank you وحدناتنا سلزوت أتني سيرة يعني هاي قرأتها كورات أحوات سلمتا يوم بإسرائيل زلوا قال من أسيات ناب زينا يجازيان تحساسبا ويبتي تحساسبا كتلو إلهم يزبل تحته كم زترداني ويكون تداخوينا بحفشة أبزي خونتات تينا عدنا بوليتيكا انت دارينا تزريقو يزلو سلزي بزوح كأمن زخيل ويبتشبط كرا زخيل ناي لوتي أمراجتات دادخمي سلزي تنحي اتمنى سيك أخريو زخيل تسفاز اللو ناي قالسي مسارع ويناي قالسي بوليتيكا وحيلي كمريح ودابو خينو كحقفو كساتفو كقالسو كأسل زيرة سفل عليه يحيش يزبلو مراجتات أبزريلو نابو خيد ويكابو خطله بحرياويو سلمتي مغازيان كوينوم زبل تي مرجايو ناي نفسو كبسب مرجا انتايو أبزبل أبو خاتو أيكلن قندما أغازيان كم تحساسبا أنا بوغنا عيسى معلون وياي دقفون نحنا غازياو مننت ويدحر بايتا لنا زبلو سبات كلو جن يخليهم بتنت بس تحساس بازا بيلكا أبيرترا مودماتي ترعايا نتاجي مسموخانو كم بوليتيكا وحيل توديبكا أبتهاجر سلام كتسفن وي زحاشي رجو بوليتيكاون محبراون هوت زلوا حبرة سب كتفتر جنا سكافي مثلني بنصار نايزجن كرأز جبو قداي كالو زبزح وان نحنا نبحدشنا خينا نري نزحلفه كباب عشر عمتات توديبو زتصنحه اب هايمانوت مسرت زغبره ناي اسلامنا بوليتيكا حيلتات ونالي ازغلته صعب زغد حيلتات زي حدحدو انداتواتته نحدنت ناي تحبسب سنيت زخلو زلو يመስلني زبزح وان تي ازيان زبل ريتوتات وي ناي بوليتيكا بروباغانداتات اب قدمي تسريعو يرأيو ازي مخنيات ስለዘለوي دوب سجر بوليتيكا ون ስለዝኾነ يመስلني زياده سغاي زياده سكافي ዝኾነሉ ግን ناي تنكن ناي سعبينن اندات مالله اندات حاجز زخيد زلو حاجز زي كنا تحساسبا نتعدون نابرقات كوسدا زيكل الرعايا يመስلني بحفشا سلمتايوم ناي غازيان تحساسبا وينت الرعايا مريصوم زناي ولقسب مريصات لزغونه ابو خاتو ايكلن ነገሩ ግን የዋጽዲው ዝብል ናተይ ሪቶ ከበሉ ይኸለ ንዓይዝ ሓይዝ መስለኒ ንዓድናን ህዝብናን ውን ይጠቅማዩ ዝብሎ እንተልዩ ብዝተኻለ ንሕብረተሰብ ኤርትራ ከርብሕ ዝኽእል ንሓድነት ናይ ኤርትራን ናይ ህዝባን ጠሚሩ ክወስድ ዝኽእል ሃገራዊ አተሓሳስባ ንኩሉ ብሓድነትን ብስኒትን አካቲቱ ምርጫ ናይ ነፍስ ወከፍ ዜጋ እውን ከኽብር ዝኽእል ፖለቲካዊ ስርዓት ንህናጽ ዝሓሸ ይመስለኒ ካብ ወጻኢ ናብ ካልእ ምርጫታት ክኸዱ ዝኽእሉ መንእሰያት እንተዳልዮም ናቶም ምርጫ ይግን ንዓድና የርባሓዲ ዝብል ሕቶ ኣብ ቅድሚ ተሰሪዑ ክረአ ዝግብኦ ይመስለኒ ተስፋ ገብር ነታሕቱ መሊሰ ያኸውን يغنيلا مرالكم برحو عاقل لا دي هذا تعمل سيتا دي عاقب كخل ايريكا حيسكاوين كنت حتى تقيلي فهمو كينج نابخا مدرخ برحو ليشي ثانكي كينج الله خادو كينج اوكي نحر زي لكم كنكم ما بريقا تحطوا نحر زي دولو يدكم حفايتو بولو بليس نو ريد اوف جيرل كان لكو حزة ريد اوف جيرل ናብራኻ ጠንጢንካ ስድራኻ ጠንጢንካ ኢትዮጵያ ኸይድካ ነርካ ንኽትጋደል ግብራዊ ቃልሲ ማለት እዩ በዛ ንሽቶ ይኮነትን ግን እዚያ ክብሪ ልክዕ ምስቶም ናይ ዓበይቲ ሂባትካ ዝብል ገንጋም ኣለኒ ሕጂ ወይ ነዞም መናእሰይሲ ስለምንታይ ኢኹም ክትሳትፎም ዕድል ዘይትብዎም ኩሎም መናእሰይ ኣብ ውድብ ተቃውሞ ኣይሳተፉን እዮም ምክንያቱ እቲ ባይታ ስለ ዘይተንጽፍሎም ዘለኹም ኢለ ይግምት ስለዚህ እንታይ እቲ ጸገም ነቲ መናእሰይ ክትሳትፎ ዘይትኽእሉ ኣብቲ ፖለቲካዊ ድማ ጎይላ ኣኹም ትገብሩልና እዚ ደራፋይ ኣምፅኦም ሕጂ ኪሮስ ዓዲ ይዘውር ኣሎ ደራፋይ ስንዓና እንታይ ከዓብሰልና ከምዚ ጥበብ ተረኺቡስ ብደረፍቲ ይገርኩም ክትሕዙና ትፍትኑ ከም ዓበይቲ ኣካላት ሕጂስ እዚያ ብርሃለይ የሬታ ኣነ ናይ ዘረባ ክእለት የብለይን ግን ስማዓኒ ዘዛሪበ ቴንክ ዩ
يا كينج واي بي اف دي جي مجمرة تحتو نتوم عبيتي أمسلني سلمتايكم نتمنسي زي تساتفو إخايلكاس لزي أنا عكال نايزي دحري ناس الناس تولده ولده جن كم تمكروناتي نوي حوانون دارجا بقل عمتات قوت أرزخل بتعب ونابو سلازنبركم ساعتمون سلازنبركم بزح شجراتون سلازرعكم بغربا سلمتايكم كم وزجبرو وقصو ما يدلن جن نحنا خم من أسيات بعلنا حلافنا توسيدنا نقداينا كنسرحلو كم زلنا قدم عب نفسنا توكيرنا تخنقبرو زقبانا انتايو نايزم مدرخزي ناتنا حلافنت انتايو تردينا حلافنتنا نموتعها تبقسوخ نوسد علنا قبل دلي بنصاروتي زتنحي بفلاي ابزيدن بتعاومو حقي حيش تي قناتات عتبابعي وينات منسي كحقفو زغل ايكونن ازي استفلالي مخنياتات كهلو يخيليو ነገር ግን እቲ ናይ ፖለቲካ ባህሊ ወይ ተሓሳስባ ነነዊሕ እዋን ዝኸደ ስለ ዝኾነ ነቲ ኣብ ውሽጢ ዓዲ ዝጸንሐ መንሰይ ብፍላይ ድማ ነዚ ሓድሽ ወለዶ ብዝግባእ ክርድኦ ንስምዒቱ ንድሌቱ ንሓሳባቱ ንምርጫታቱ ብዝግባእ ክርድኦ ዝኽእል መሪሕ ሓይሊ ኣይጸንሐን ብግዳም ካልእ ግን እቲ ኣቦታትና እዮም ኣያታትና እዮም ኣሕዋትና እዮም ደቂ ሃገር እዮም ከም ሰባት ከም ዜጋታት ከነኽብሮም ይግባአና ኣብቲ ተሓሳስባ ኣብቲ ፖለቲካዊ ምርጫን ፖለቲካዊ ቃልስን ግን ንሕና እውን ደፊእና ክንወፅእ ይግባአና እዩ ኣድላይ እንተዳ ኮይኑ ብሓሳብ ንዓኣቶም ወይ ነዚ ኣብቲ ኣብዚ ከምኡ ዓይነት ጉዳያት ዝጸንሕ ወይ ብከምኡ ዓይነት ኣካይዳ ዝሰርሕ ኣካል በቲ ሓሳስባ ክንቃለሶ ክንሰዕሮ እውን ይግባአና እዩ እዚ ማለት بحسب نتحسب بحسب كنسعرو يقبلنا يبقى تعالى زلنا رئيتون مهاب زاكل دامبر تي حسب ويتحتو زياده نتوم عبيتي زملكتيو نغيرو كن رئيتك بلاش لزلني يمسكن اوكي ثانك يو برافو مرات مرسيتا اوكي قوتنا كبر حاو انت اللي خافنك مدرخنا برخ قوتنا كبر حاو نحرا اللي خافنك قوتنا الله خدتهم كالوت الله أتميركم عزوز لكم حتى كانت كفحص لازم نايلهم قاشنا يبحك حيالهم بصولين لكم حافظ بالكم حتى تقربوا تخليهم وانا بخا مدرخ كبر حاو قوتنا هرح والمورال تغلى هيمانات كابتيوم على فيسبوك بزح جزية زريهم نوركو سبات حاديو سو ياتي نطفة عبركتو خاب كله كم نايلو معلتونا بس جزانا وسيخكا خمس جنا كادن اللي مجمرتا حطوي نالبات كرت حطوي نالبات تعد ميخا نيشتي كوانت هونكاتي قالسناي قالس تمكرها جن كاب تعد ميخا نلعل زمتاتي حيال تعالى سيكون كتسمعني ابتقولو اب ايتيبيا خم زنبركا يفلط نلوطي فتحي كم زخدكا فلط ምናልባት አውዝ ነበረካ ተመክሮ እንታይ ይመስል ኢትዮጵያ ክትከይድ ከለኻ ኣብ ውሽጢ ኢትዮጵያ ከምኡ ከዓ ካብ ኢትዮጵያ ክትምለስን ዳግማይ ናብ ስደትን ክትመጽእ ከለኻ ሁሉ ስደት ግን ናብዚ ምዕራባዊ ዓለም ክትመጽእ ከለኻ I don't know ተመክሮኻ ብቃልሲ እንታይ ይመስል ብሓፈሽኡ ኣብቲ ናይ ኢትዮጵያ እዚ ሓንቲ ሕቶ እያ ገፊሕ ክኸውን ይኽእል እዩ ድሓን ከምቲ ንዓኻ መስለካ ጌርካ መልሶ ተኸላይቲ ሕቶይ ናይ ያክል ሕቶያ ሎሚ እቲ ያክል ናይ ኩላና ኤርትራውያን ቃልሲ እኳ እንተኾነ ብዓብዩ ኣብዚ ጉዳይ እዚ ብብዝሕን ብሓይልን ዝነጥፉ ዘለዉ ግን መንእሰያትና እዮም ስለዚ كل أبزناي دقت رأي زي كونه أبتوشتون أبسرعت رعد فتيرهم زلون كم جم كم نخدينا كم من إسي كم تقلا ساي مثلا يأكل أبيو تي حيال قنتاتو تبل نتحيال قنتاتو خي بخميك نبرات علنا تبل كيس الجن زلو كعرة زلو ويون كوجد زلو دخمتاتو خي أبي يارلو الكاتا أمن توم دخمتات نتايو thank you يغني لي يمسكنك حوقتنا حتوخا ناي بحق سفيهيو نعود رايون هذا عبد مدرك زلي مثلني
ኣብ ኢትዮጵያ ወይ ብሓፈሻ ኣብ ዝቃልሲ ናብ ኢትዮጵያ ቅድሚ ምኻደይን ድሕሪኡን ክሳብ ሕጅን ተመክሮ እንታይ ዝመስል ዝብል እዩ ኣነ ብወገነይ እዚ ቃልሲ ክንድትኽኸዶ ዝኽእል ርሕቀት ዝኸደ ኣይመስለንን ብዙሕ ክንጥቀመሉ ዝግባአና ዕድላት ኣምሊጡና እዩ ኣዝዮም ወርቃውያን ዕድላት በብመድረኹ ይመፁ ነይሮም ግን ክንጥቀመሎም ኣይከኣልናን ከም ደንበ ተቃውሞ ወይ ከም ናይ ለውጢ ሓይልታት ኣነኻ ከም ውልቀ ዜጋ ወይ ኩልና ከም ኤርትራውያን ክብል ደሊ ብሓፈሽኡ እቲ ተመክሮ ብሓደ ሸነኹ ብዙሕ ዝተጠቐምኩሉ ብዙሕ ዝተማሃርኩሉ እዩ ብኻልእ ሸነኹ ከዓ እቲ ቃልሲ ካብ ግዜ ናብ ግዜ እንዳሓየለ ክኸይድ ኣብ ክንዲ ዝግባእ ወይ እቲ ውዳቤታት እንዳደልደለ እንዳሰፍሐን ክኸይድ ኣብ ክንዲ ዝግባእ እዚ ክሳብ ቅድሚ ዝና ይኣክል እንብሎ ድሒረው ናብኡ ስለ ዝመፅእ እዩ ብዙሕ ክሳራታት ብዙሕ ዕድላት ከም ተገለጽክዎ ነይርዎ እዩ ሓንቲ ክጠቕሳ ዝደሊ ኣብ ኢትዮጵያ ግን ንሕና ከም መንእሰያት ወይ ከም ኤርትራውያን ኣብ ኢትዮጵያ ከነካይዶ ንኽእል ፖለቲካዊ ቃልሲ ብዝግባእ ኣንቢብናዮ ነርና ዲና ክብል ይደሊ ብፍላይ ድማ እቶም ካብ እስራኤል ዝወረድና ወይ ብፍላይ ድማ እቶም ካብ እስራኤል ዝወረድና ወይ እቶም ኣብ ኢትዮጵያ ዝፀንሑ ንፖለቲካዊ ስርዓት ናይ ኢትዮጵያን ኣብ ኤርትራ ዝነበሮ ፖሊስን እንታይ ዝመስል ብንጹር ኣይርድኦን እዮም ንምባል ኣይኮነን ነገር ግን ናይ ብሓቂ ንረብሓ ህዝብናን ሃገርናን ወይ ንምውዳቕ ስርዓት ግደፍን ኪንኡ ንህዝቢ ኤርትራን ንሃገረ ኤርትራን ንረብሓታቶምን ድሕነቶምን ዝሕሉ ዲሞክራሲያዊ ስርዓት ንምህናፅ ዝሕግዝ ነፃ ፖለቲካዊ ውሳኔታትና ብግብሪ ከነተግብረሉ ንኽእል ኩነታትን ዕድላትን ዲ ነይርዎ ወይ ትዝምድና ምንታይ መሰረት ዝገበረ እዩ ዝብል ሓደ ካብቲ ቀጻሊ ዘሰክፈኒ ዝነበረ ክዝረበሉ ይግብኦ ኢለውን ዝኣምነሉ ብመጠኑ እውን ዓቕመይ ክዛረበሉ ዝፈተንኩን እዩ እዚ እንታይ ማለት እዩ እቲ ፖሊሲ ናይ ይወደግ ይኹን ብፍላይ ድማ ናይ ህወሓት ብፍሉይ ክንሪኦ ንኽእል ኢና ንስርዓት ግደፍን ንኤርትራን ወይ ንህዝቢ ኤርትራን ፈላልዩ ዝርኢ ይኮነን ብሃናፂ መልክዑ እውን ናብ ግብሪ ሽረፍ ዝነበረ ኣይመስለንን ሓንቲ ካብተን ኣገደሲ ዝረኣኽወን ብፍላይ ድማ ዝሃስያና ነቶም ካብ እስራኤል ዝወረድና እውን ዓቢ በሰላ ስለ ዘውረደትልና ፖሊሲ ናይ ኢትዮጵያ ኣብ ኤርትራ ብፍላይ ድማ እቲ ደንበ ተቃውሞ ኣብ ውሽጢ ኢትዮጵያ ኮይኑ ኣንጻር ስርዓት ግደፍ ንክሰርሕ ዝነበሮ ማሕለኻታትን ኣብ ልዕሉ ዝወርድ ዝነበረ ብድሆታትን ክንብል ንኽእል ንገለ ከም ወዲ ገዛ ንገለ ከም ጓና እንዳረኣኻ ነቲ ደንበ ተቃውሞ ናይ ምፍልላይ ስልትታት ነይሩ እዚያታ ዝኸፍአትን ሓደገኛ ናብ ፖለቲካ ኤርትራ ዝነበረት ናይ ምትእትታው ስልቲ እውን ይመስለኒ ንነገሩ እቲ ኣብ ኢትዮጵያ ኮንካ ክግበር ዝከኣል ቃልሲ ስለ ዘብቅዐ ብወገነይ እውን ኣብ ኢትዮጵያ ኮንካ አንጻር ስርዓት ግደፍ ምቅላስ ኣይከኣልን እዩ ዝብል መደምደምታ እውን ስለ ዝሓዝኩ ድሒሩ እዚኣ ሓንቲ ካብተን ክጥቀሳ ዘለዋ ግን ብዝያዳን ብዕምቆትን እቶም ኣብቲ ጉዳይ ንነዊሕ እዋን ዝሰርሑ ሰባት ክገልፅዋ ወይ ክዛረቡላ ክገድፈሎም ይደሊ እታ ካልኣይቲ ዝያዳ ከዓ ትሰና እዚ ናይ ይኣክል ምንቅስቃስ ዝያዳ ብመንእሰያት እንዳተደፈአ ይኸይድ ኣሎ ሓያል ጎድኑን እቲ ናቱ ድኽመታትን እንታይ እዩ ዝብል እዩ ሓንቲ ካብዚአን ኣቀድም ኣቢለውን ክጠቕሳ ይግባእኒ ነይሩ ዝበልክዋ እንታይ እያ እዚ ናይ ለውጢ ብፍላይ ድማ እዚ ናይ ይኣክል ምንቅስቃስ ከመይ ገይሩ ንዓዲ ይኣቱ ካብቲ ቀንዲ ክሕሰበሉ ዘለዎ እዩ ንሓደ ምልካዊ ስርዓት ኣብ ውሽጢ ዓዲ ንኩሎም ናቱ ማሕበራት ንምብዳህ ዘድል ዳቤ ዝርግሐ ናይ ጎስጓስ ሓያል ዝኾነ ምንቅስቃሳትን መርበባትን እንተዳ ዘየሎ ነቲ ምልካዊ ስርዓት ክትብድሆ ወይ ንኸተውድኦ ግዜ ወስድ እዩ ብዙሕ ዕድላትን ብዙሕ ፀጋታትን ከዓ ይሓትት እዩ እዚ ናይ ይኣክል ምንቅስቃስ ሓደ እቲ ናቱ ኣወንታዊ ሸነኽ ወይ ሓያል ጎድኑ ዝረአ ሓያል ናይ ህዝቢ ድጋፍ ወይ ብህዝቢ ተቐባልነት ስለ ዘለዎን እቲ ኩነታት እውን ስለ ዝበሰለን ይመስለኒ አንጻር ስርዓት ግደፍ ኣብዚ እዋን እዚ ብሱል ኩነታት ስለ ዘሎ ነቲ ስርዓት ቃለሶ ሓጋዚ ህዝቢ እውን ብውሽጢ ያህሉ ብዓዲ ምስ ስርዓት ዘለዎ ዝምድና እንዳተበትከ ወይ እንዳተፈላለየ ስለ ዝኸደ ዳርጋ ተፋቲሑ እዩ ሙሉእ ብሙሉእ ኢልና ክንገልጽ ንኽእል ኢና ብሓ ጉጅለታት ወይ ካልእ ብድሑር ስምዒታትን ኣረኣያታትን ጆዝ ተታሕዙ ኣካላት
ስለዚህ ሓያል ጎድኒ ናይ ያኣክል ምንቅስቃስ ህዝባዊ ተቀባልነት ወይ ህዝቢ መሰረት ዝገበረ ናይ ለውጢ መስርሕ ወይ አንጻር ስርዓት ግደብ ዝግበር ቃልሲ ስለዝኾነ እዚ ከዓ እቲ ዋናን ኣገዳስን ናይ ሓደ ዲሞክራሲያዊ ቃልሲ ህዝቢ መሰረት እንተደኣ ገይሩ ህዝቢ እንተደኣ ደጊፍዎ ህዝቢ እንተደኣ ናተይ ውራዩ ናተይ ጉዳዩ ልዕለይ ዝብፅሖ ኣካል የለን ባዕለይ ነቲ ጉዳይ ዝዓሞ ወይ ነቲ ለውጢ ከም በዓል ቤት ኮይኑ ዘካይዶ ኣነ ኢሉ ተበጊሱ ካብዚ ዝዓቢ ፀጋ ነዚ ምንቅስቃስ ክህሉ ዝኽእል ኣይመስለንን ስለዚ ተሓያል ጎድኑ ኣብ ዝበሰለ ኩነታትን ናይ ህዝቢ ሙሉእ ድጋፍን ዘለዎ ስለዝኾነ ዝያዳ ናብ ውሽጢ ዓዲ እንተዳቕኒዑን ምስ ብውሽጢ ዘለው ናይ ለውጢ ሓይልታት ይኹኑ ውልቀ ዜጋታት ከመይ ገይሩ መላግቦ ይፈጥር ብዝተኻለ ድማ ነቲ ኣብ ጎደቦ ዓድና ኣካል ናይ ሕብረተሰብ ወይ ድማ መንእሰይ ንዓዲ ገፁ ዝሪኤሉ ኩነታት ይፍጥር ሓደ ካብቲ ክሕሰበሉ ዝግባእን ዘለና ዓድል ወይ ሓያል ጎድንን እውን ይመስለኒ እቲ ድኽመታት ዝብል ግን ናይ ብሓቂ ኣብ ኩሉ ዓድታት ወይ ክፍለ ዓለማት ዘሎ ኤርትራዊ መንእሰይ ብሓሳብ እንዳተሰማምዐ በረኣያ እንዳተዋሃደ ይመፅእ ኣሎ ዛጊት ግን ንኩሉ ዘጠቃልል መሪሕነት ኣይፈጠረን መሪሕነት ዘይምፍጣር ድማ ከም ተቀድም ኣቢልና ዝገለጽናዮ ሓደ ዲሞክራሲያዊ ቃልሲ ክዕወትን ክፈሽልን ናይ መሪሕነት ተራ ወሳናይ ስለዝኾነ እዚ ናይ ያኣክል ምንቅስቃስ ብሓሳብ በረኣያ ምስቲ ጨቋኒ ስርዓት ተባቲኹሎ እዚ ጨቋኒ ስርዓት ሓንሳብን ሓዋሩን ክልወጥ ድማ ተሰማሚዕ ኣሎ ነገር ግን ብውዱብ መንገዲ መሪሕነት ፈጢሩ አንጻር ስርዓት ክሰርሕ ይግበኦ ወይ ይጽበዮ ዘሎ ዕማም እዩ ሓደ እዚቲ ገለ ክምላእ ዝግበኦ ሓጓፍ ይመስለኒ ከም ካልኣይ ኣብቲ ውሽጢ ደንበ ተቃውሞ ዘሎ ህይወት እንታይ ዝመስል ቀንዲ ነዚ ናይ ያኣክል ሙቭመንት እውን ሓይሊ ክቦ ዘይከኣለ ዝመስለኒ ናይ ደንበ ተቃውሞ ወይ ናይ ፖለቲካዊ ሓይልታት ህይወት እዩ ፖለቲካዊ ዳቤታት ናይ ኤርትራ ናይ ብሓቂ ክርአ ከሎ ነዚ ናይ ያኣክል ምዕባለ ኣብ ሓፂር እዋን ናይ ቃልሲ መሳርሒ ተጠቂሙ ነቲ ስርዓት ትግደፍ ከውድቆ ዝኽእል ኩነታት ወይ ዕድል እዩ ዝመስለኒ ነገር ግን እዚ ኣብ ረብሓና ኣይወዓለን እቲ ቃልሲ ሓንሳብ ዝሕል ሓንሳብ መውቕ ኣሎ ሕጂ እውን ናበይ ገፁ እዩ ዝኸይድ ዘሎ ቀሲልካ ዝረአዩ ዝሓለፈ 2-3 ወርሒ ዝያዳ ምውቕ ዝያዳ ውዑእ ዝያዳ ሰፊሕ ሽፋን ዝነበሮ ጎስጓሳዊ ውዳባዊ ሽፋን ነይርዎ ድሕሪ ሕጂ ከናይ ብሓቂ ነዚ ዓቕሚ ዝዓቂቡ ክቅፅል እዩ ዝብል ግን ናይ ነፍሲ ወከፍ ኣብ ደንበ ለውጢ ዘሎ ኤርትራዊ ዝግብኦ ተራ ክፃወት ይፅበየና ኣሎ ክብል ደሊ ስለዚ ብዝተኻእለ ደንበ ተቃውሞ ንዘለዎ ፍልልያት ዓፅቢቡ ልፍንታዊ መልክ ተዳልዩ ዘሎ ህዝቢ ነዚ ተዳልዩ ዘሎ ፀጋታት ነዚ ተዳልዩ ዘሎ ዓቕሚ ኣብ ረብሓ ኣውዒሉ ስርዓት ግደፍ ሓንሳብን ሓዋሩን በተሓሳስባን ከም ስርዓትን ከም ተሓሳስባን ይቕየር ኣብ ዝብል ሕቶ ብዝተኻእለ ክሰማማዕ ክሰርሓሉን ዝግብኦ ይመስለኒ እቲ ሕቶ ሰፊሕ እዩ ሓያል ግዜ ወይ ነዊሕ ግዜ እውን ዘድልዮ እዩ ብዝተኻእለ ግን ፅሙቕ ኣቢለ ዘለኒ መረዳእታ ነዚ ይመስል ክብል ይደሊ የመስግን ثانك يو خلقت حتى تملس هالكاد يقطنا كلتي انت ملس عندنا حقه تملس ان فاكت ابتا قداميتي قرب انا سمدلهم بر ابتا خلايتي صبو مليس واي ابتا قداميتي جن فاكت انا كابت حتى يمسلني تجيغا نيرو مالس زنبركا تصميت قدم مخاد كان اب وشت ايثيوبيا تي حسكايا زخدكا تصميت كمي صنيحكا كتملس كلها خاب إثيوبيا أخيت تبيتك معرخ ندي مالس أب معلوب وبصيحو يخون إلى حتى حسيبني له نربط أبتي وش إثيوبيا نبوزح أبتي جزيت فلالي ناز نبرة قدايس لزخنا مورال حوي يقول لها كل تشحن 10 تغلتن كل تشحن 10 سلستن أتي أب إثيوبيا خير كام كلاسن أب إثيوبيا وتصاخون كام كلاسن نتي دم بفتحي أزوي فلالي ونيو كم عبي حصل نيو دارغا منغونا لك قالات داي دقير امبر سلاماون غونصاون زبلون دارغا لكعكم ينير غونص بوغن ايثيوبيا خير كازمص بتسلاماو ግን ካብ ኢትዮጵያ ወጪኻ ትገብሮ ቃልስ ስለዝርአዝ ነበረ እዙና ንሩሱስ ጨርሹ ዘይ ዛመድ ኮይኑ ብዙሕ ይሕዋት ዝፈላለየ ተቃለስቲ ይሕዋት ዝፈላለየ ሶ ድሕሪ እዚ ኩሉ ዝተመክሮ እዚ
ኢትዮጵያ ከምቲ ማለት ናይ በዓል ቦና ተስፋይ ተምነውን ኣሎ ድበልዎ ካልኦት ብዛዕባቲ ኣብ ኢትዮጵያ ዝኸይድ ዝነበረ ቃልሲ ኢትዮጵያ መቀለስ ባይታና ክኸውን ኣይክእል ተባሂሉ ዝረብ ዝነበረ እስኻትኩም ኣብቲ ባሕር ሓምቢዝኩም ዝወፃኹም መንእሰያትን ተቃለስትን ከም ምዃንኩም መጠንሲ ከመይ ኢሉ እቲ ዝረብ ዝነበረ ትፍልልያት እቲ ገለ ሎሚ ተመሊስካ ብኸመይ ነቲ ሓቂ ንኽልትዩ ማለት ንኽልትዩ ካምፕስ ወይ ንኽልትዩ ዘሎ ኣብ ተሓፁር ዘሎ ህዝቢ ብኸመይ ክትረድኦ ምኽኣልካ እንታይ ተመክሮኻ ውሽጢ ኢትዮጵያ እንታይ ዓይነት ፀገማት ብድሆታት ይፀኒዕኩም ክትከዱ ከለኹም ደይ ተፀብኹሞ ኣብ ውሽጥኹም ግን ንቃልስኹም መንጠር ባይታ ክኸውን ይትረፍሲ ኣብ ኢትዮጵያ እውን ብሰላም ከንብረኩም ዘይከኣለሉ ኩነታት እንታይ ፀኒሑቲ ብንጹር ክፍለጥ ኣለዎ እቲ ህዝብስ ብንጹር ክፈልጦ ኣለዎ ከምኡውን ከጋጥመና ስለ ዝኽእል ድሕሪ ሕጂ ሱዳን ከም መንጠር ባይታ ክንጥቀመላ ንኽእል ጅቡቲ ከም መንጠር ባይታ ክንጥቀመላ ንኽእል ወይ እውን ተመሊስና ናብ ኢትዮጵያ እውን ከም መንጠር ባይታ ክንጥቀመሉ ንኽእል እሞ እዚ ናትኩም ውህሉ ተመክሮ እሱ ኣብ ግምት እትዩ ክሓስብ ምእንቲ ተቃልሲ ተመክሮኩም ኣብዚ ጉዳይ እዚ ከመይ እዩ ማለት እዩ ኣነ እሱ የቆም ዝያዳ ቁርባው ግዜ ተተጥፋልና ደስ ምበለኒ ንዓይ ቴንክ ዩ يا قلتنا زيادة نبزاد حيرة زمت خيا حتوتي حسابي كم زوج دكاترة دين له لا تبع لها حدا نقدر كتأكد لي نحنا ويعني كما أكلنا يوم كإسرائيل زوردو نبي توبيا كنكيد كلنا أبي توبيا كنا خنقلس أيكونا نيروت مدة تايدا نيتوبيا كم مساجري مالت كابرهو علم ناب عدي ويناب قدوا عدي خنملس نيرنا بستغل دما زحشة مستسرعات زمدنا زي برلو هاجر ويسرعات زمرحو عدي يدل نيرو سلازغونا حدا خابتو مستمرتو إثيوبيا يو إثيوبيا سلم داي تمريتو 3-4 مغنياتات قلت كاليو حدا تعسي يوصقات ولو زخيل كم حدا رقحي يوسد زرقحي مريت بنويح سلازرأي نزون كما أكلنا يتعالسن تكملوا نخلينا تباهيلو توسيدو بوليسنا يودقون كم تزمثل الناس النبرة زيادة عندي كترز قباء نايب حقي سرعة قدف كودق زدلي زنبرة يمثلنا نيرو تحتو خازيا مثلا بحث أرانا بزيا هذا اللي خازل لها مالتكم خوين رداني حدا أنا ونزردون تايو سرعة قدف أمونغو سرعة قدفن أمونغو هي ودقن زنبرة تللي ينتايو تمسرتو نابزبل كيكادكو جن سرعة ودق واحد زمرحو نا إثيوبيا منغستي هقدر كودق يدلي نيرودي ناي بحق نزا حساب زي يسرحلو راي زي كونه اب إثيوبيا خوينوم انصار هقدر نزق قالسو حيلتات كم تزدل تزرغيهم كسرحو يفقد نيرودي زبل حتى يخلعل زلوم نحنا ويعني ثم ابوز نبرنا سبات ابز ገምጋምዚ ሓደ ንጹር ርእይቶ ኢና ቀሚጥና መወዳእታ ካብ ኢትዮጵያ ክንወጽእ ከለና እውን ናተይ ርእይቶ እንታይ ነይሩ ናይ ኢትዮጵያ ፖሊሲ ወይ ናይ ህወሓት ፖሊሲ ስርዓት ግደፍ ንኽወድቕ ዝሕግዝ ወይ ዝደሊ ኣይኮነን እንታይ ደኣ ነቲ ስርዓት ከመይ ጌርካ ተዳኽሞ ካብዚኣ ትሓልፍ ኣይነበረት እታ ፖሊሲ እቲ ስርዓት ከመይ ጌርካ ተዳኽሞ ነዚኣ ኻ ስርሑላ ነይሮም ሓደ ካብቲ ኣብቲ ዞባ ምስቲ ኣብቲ ዞባ ዘሎ መንግስታት ወይ ሃገራት ዝምድና ከም ዘይህልዎ ገብሩ ነይሮም ብዓቢዩ ምስ ማሕበረሰብ ዓለም ዝምድና ከይህልዎ ونግበር ነይሩ እቲ ናይ ዲፕሎማሲ ቃልሲ ንብሎ እዩ ምጽንቃቅ ዓምሰብ ናይ ኤርትራውን ሓደ ካብቲ ይጠቅም ኢሎም ዝርእይዎ ስለ ዝነበረ ሓደ ድኹም ህግደፍ ክህሉ ዳ እምበር ህግደፍ ከም ስርዓት ኤርትራ ክእለ ይደልዮም ዝብል ከምኡ ግምት የብለይ ከም ይደልዩ ነይሮም ኢለ ክዛረብ ኣይክእልን እዚ እቲ ድሒሩ ዝመፀ ትዕዝብትታት ወይ ድሒሩ ዝመፀ ብጭቡጡን ብግብሩን ብዙሕ ንዛረበሉ ንኽእል ንታሪኹን ዝግደፍ ዝሓዝናዮ ጭብጥታትን ተመክሮታትን ስለዘሎ ስለዚ ኣብ ኢትዮጵያ ኮንካ አንጻር ስርዓት ግደፍ ንምቅላስ እንታይ እዩ ነይሩ ታክቲካል ነቲ ደንበ ተቃውሞ ኣብ ትሕተኻ ሒዝካ ግን ከዓ እንታይ ትገብሮ ከም ዘየድምዕ ትገብሮ ሓደ ካብቲ ስልትታት እንታይ እዩ ትተሓሳስባታት ሓምሻት ማለት እዩ ወደግ ሓሳዊ ሸይጥ ነይሩ ናብ ተቃውሞ ናይ ኤርትራ ነቲ ሓሳብቲ ኣብ ኤርትራ ንክትግበር ከዓ ስራሕሉ ነይሩ እዚ ነቶም ኤርትራውያን ዜጋታት እቲ ተሓሳስባናቶም ግግዩ ኢለን ንምብዳህ ኣይኮነን እንታይ ደኣ ከም ሓሳብ ከም ኣማራፂ ክሪእዎ ከልዮም ግን ናይ ብሓቂ ንናይ ኤርትራ
ህይወት ወይ ናይ ኤርትራ ኩነታት መስል ድዩ ኣብ ናይ ኤርትራ ፖለቲካውን ማሕበራውን ቁጠባውን ኩነታትን ኣተሓላልዋን ኣመሳረርታን ከመይ ግብራዊ ክኸውን ዝኽእል ዝብሉን ክሕሰበሉ ስለ ዝነበረ እዩ ንምጥቕላል ዝኣክል እቲ ኣብ ኢትዮጵያ ዝነበረና ተመክሮ ናይ ብሓቂ ኣዝዩ ዝተሓላለኸ በዳህውን እዩ ንስርዓት ግደፍ ንኸነውድቆ እውን ብዙሕ ዕድላትን ተኽእሎታትን ኣወዳድባን ስትራቴጂን ነይሩና እዩ ኣብዚ ስትራቴጂ እዚ ወይ ኣብቲ ንሕና ዘውፃናዮ መደባትን ስትራቴጂን ጣልቃ ብምእታው ነፃ ፖለቲካዊ ውሳነ ከምዘይህልወና ክሳብ ምግባር ተበፂሑ እዩ ገለ ካብቶም ምሳና ዝነበሩ ብፆት እውን ብሰንኪ ተሓሳስቦምን ንናይ ህወሓት ምትእትታው ወይ ኢድ ኣእታውነት ዝኾነኑ ብግልፂ ወይ እውን ነቶም ናይ ህወሓት መሳርሒ ኮይኖም ኣብ ውሽጢ ውዳቤታት ከገልግሉ ንዝፍትኑ ሰባት ዘርእይዎ ዝነበሩን ተቃውሞውን ብዙሕ ሽግራትን ብድሆታትን ክሳብ ካብቲ ዓዲ ምጥራዝን ተበፂሑ እዩ ስለዚ ኣብቲ ዝርዝር ከይኣተኹ ነገር ግን ናይ ህወሓት ወይ ናይ ህወደግ ኣካይዳ ኣተሓሳስባን ኣሰራርሓን ብፍላይ ድማ ኣተሓሕዙ ኣብ ደንበ ተቃውሞን ኣብ ስርዓት ግደፍ ዝነበሩ ፖሊስን ንሕና ከም ደንበ ተቃውሞ ዕዉት ዝኾነ ቃልሲ ከይነካይድ ገብረና ነይሩ እዚ ማለት ግን ኩሉ ሽግራትናን ድኽመታትናን ነቲ ናይ ኢትዮጵያ ስርዓት ወይ ኣብኡ ዘቕንዐ ወቐሳ ወይ ድኽመት ብምሉእ ናብኡ ጥራይ ዝግደፍ ኣይኮነን ንሕና ከም ኤርትራውያን እውን ንሕና ከም ተቃውሞ ከም ፖለቲካዊ ሓይልታት ይኹን ብሓፈሻ ኣንጻር ህግደፍ እንቃለስ ደለይቲ ፍትሒ ካብ ናይ ህወሓት ምትሓዝ ወይ ምስ ናይ ህወሓት ምትሓዝ ዘይብሉ ናይ ቃልሲ ስትራቴጂን መደብን ካለ ድማ ውሽጢ ዓድና ተቃልስና ውሽጢ ዓዲ እቲኻ ክስራሕ ይግብኦ ነይሩ እዚ ጥራይ ዘይኮነ ኣብ ኢትዮጵያ እንተ ሽግር ተፈጢሩ ኣብ ዲያስፖራን ዘሎ ኩነታት እውን ብዝተኻለ ከነቀራርቦ ክንውድቦ ከምቲ ዝድለ ከነ ኣድማዕ ኮይኑ ንኽርከብ ከነስርሖ ንኽእል ነርና ኢና ስለዚ እቲ ድኻም ብወገንና እውን ነይሩ እዩ ነገር ግን እቲ ሕቶ ኣብ ኢትዮጵያ ዝነበረኩም ተመክሮ እንታይ መስል ወይ ኩነታት ብኸመይ እዩ ዝፀልወኩም ነይሩ ስለዝብል እቲ ሕቶ ንዕኡ ንምምላስ ዝኣክል እየ ናብቲ ናይ ኢትዮጵያን ኩነታቱን ናብቲ ውሽጢ ኣተ ክገልፅ ዝፍትን ዘለኹ የቐኒየለይ اوكي قوتنا يتكون حف كتبل تخيلها حف كتبل تخيلها أسألك زيادة صبوتها شو محطتها خمس عال اوكي دندن الله قد دندن حسان كل تكبر حول هذا نبغى مدرسة مرحبا هذا الناس إذا وانت أنا تبهر في قلة حركة فري لا لو لقطتها لا برتوش مع الغدو سمع الله ثانك يو حكي مورال ናይ ብሓቂ ሞራል እቲ ነጎርጎዳዊ ዝኾነ መግለፂኻ ክሰምዕ መብቃዒ ብጣዕሚ ደስ ኢሉኒ ኣነ ሙሉ ብርሃኔ ከመይ ቀኒኻ እቲ ዝገርም እተን ኣዳልየን ዝነበርኩ ሕቶታት ከኣኒ ከምዛ ጎተና ኣብዛ ገዛ ኮይኑ ምሳይ ዘዕለለ ብሑቕ ኣቢል ወሲልዎን ከመስግነካ ብዝኾነ እቲ ዘድሊ ግን እንታይ እዩ እቲ ኣኹ ናይ ብሓቂ ዝዓንቀፈኩም እቲ ስርዓት ወያነ ነቲ ህግደፍ ክወድቕ ድሌት ከም ዘይነበሮ ነዚ ኩሉ መንእሰይ ግልፂ ክኾነሉ ምእንትን ምቕማጥካ ብኣካል እውን ኣብኡ ዝነበርካ ብጣዕሚ ከመስግነካ ይደሊ እቲ ሕቶታት ሕጂ ብጎተና ስለተመንጠልኩ ግን ከይሓተትኩ ንኸይወርድ እንታይ እየ ክብለካ ዝደሊ እቲ ናይ ኣክል ናቱ ኩነታትን ኣካይዳን ኣወንትኡን ክትገልፆ ፀኒሕካ ግን ከዓ እንታይ ክኾን ከም ዘለዎን ትጠቓቕ ፀኒሕካ ኢኻ እዚ ናይ ኣክል ምንቅስቓስ ኣድማዒ ኮይኑ ንኽወፅእ ትካላዊ ኣሰራርሓ ክህልዎ እንታይ እንተዝግበር መሓሸ ትብል ብመገድኻ እቲ ናይ ቃልስኻ ተመክሮ ኣብ ውሽጢ ኢትዮጵያ በቲ ናይ ወያነ ዝግበር ዝነበረ ገሊፅካ ስለዝኾንካ ገሊፈያ ኣለኹ ጎተና ሓዲግኒ እዩ ነዚኣ እንተገሊፅካ ልደት ትብለኒ ብጣዕሚ የመስግነካ ቀሊል መምህር ኣይኮንካን ካብ ዕድመኻ ንላዕሊ ዝኸደ ተመክሮን ብስለትን ኣዘራርባን ዘለካ ቆልዓ ኢኻ ክትቁፅሎን ክትነፍዕን ካብኡ ንላዕሊ ክትከውንን ከኣኒ በዚ ኣጋጣሚ ትምኒተ ይገልፀልካ እዚ ሓንቲ እዚኣ ጥራሕ መለሰለይ የቐኒለይ ማይክ ፍሪ ሰላም ሁሌ ቴንክ ዩ ፅቡቕቲ ሕቶ ካልዒልካ ብወገናይ እውን ሰላም ክብለካ ደሊ እዚ ናይ ያክል ምንቅስቓስ ትካላዊ ቅርፂ ወይ መልክዕ ክሕዝ እንታይ እንተተገብረ ይሓይሽ ዝብል እዩ ብሓፈሻ እዚ ህዝባዊ ቃልሲ ብክልተ መልክዓት ክካየድ ይኽእል እዩ ከም ተመክሮ ናይ ዝተፈላለዩ ሃገራት ከም ዘንበብክዎ ወይ ይመሃሮ ከም ዘለኹ ካብ ዝተፈላለዩ ናይ ፖለቲካ ተንተንቲ ሓደ እቲ ፍኑው ናይ ህዝቢ ተቃውሞ ክህሉ ይኽእል እዩ
ካላይካ በፖለቲካዊ ውዳበ መልክዕ ሓደ ፖለቲካዊ ሓይሊ هل حميلو ناي بوليتيكا ريتوتاتن علاماتاتن اقميتو نهزبي اكالتي علامه خوينو نخقالس كعدمو وي كساتفو يخليو اذنا ياكل من كسقاس كساب حجي ناي كم زرداني زلو وي كمنابباي قطعي يالو اتي عمت وي تچقونا زوردو قطعي ناي بحق لوطي اب ايرترا نخلو دليتالو እዚ ድሌት እዚ ንሓደ ትካላዊ ቅርጽ ዘይሒዙ ወይ አንጻር ስርዓት ክደፍ አድማዕ ኮይኑ ከውጾ ዝኽእል ውዳበ ዘይብሉ ድሕሪ ግዜ ክደክም ይኽእል እዩ ወይ ከምቲ ዝድለ ከይከይድ ይኽእል እዩ ስለዝኾነ ክልተ መንገድታት እዮም ዘለውና ሓደ እቲ ፖለቲካዊ ሓይልታት እዚ ዘሎ ናይ ፖለቲካ ሓይልታት ብዝተኻለ ነዚ ናይ ያእክል ምንቅስቃስ ናህሪ ክውስኽ ናብ ዓዲ ገጹ ዝኣትወሉ መንገድታት ክፈጥር ኣለዎ ካልኣይ ድማ ምናልባት እውን ገለገለ እዋን ረአዩ ወይ ተሕቶ ይለዓል እዩ ኣብዚ እዋን እዚ ስርዓት ክደፍ ብውሽጡ እውን ክወድቕ ይኽእል እዩ ኣብ ውሽጢ ናይ ለውጢ ኣካላት ወይ ሓይልታት ኣለዉ ምናልባት ስርዓት ክደፍ እንተደኣ ወዲቑ እሞ እዚ ደንበ ተቃውሞ ከም ዘለዎ ድኹም ህይወት ሒዙ ቀፂሉ እዚ ህዝባዊ ቃልሲ ወይ ህዝባዊ ማዕበል ፍኑ ናይ ህዝቢ ሲቪላዊ ማዕበል እውን ክንሪኦ ከለና ገና እንዳተዋህለለ ቅርጽ እንደሓዘ ተካላዊ መልክዕ እንደሓዘ ክኸይድ ስለዝግብኦ ብዝተኻለ ዓለም ለኸ ጥርናፈ እንተለዎ ጽቡቕ እዩ 2015 ይመስለኒ በዓል ፕሮፌሰር አርአያ ደስታ አልዒሎሞ ነይሮም ዓለም ለኸ መሪሕነት ንምፍጣር ተባሂሉ ይስራሕሉ ነይሩ እቲ ሓሳብ ጽቡቕ እዩ ከም ሓሳብ ደጊሞ ሕጂ እውን ኣበየ ቦታ ኣበየ ሃገር መሪሕነታት ይመርጽ ኣሎ ኣብ ኩሉ ሃገራት ዘሎ መንእሰይ ብሓፈሻ ዘሎ ኤርትራዊ ዜጋ ድማ ንዕኡ ዝውክል መሪሕነታት እንዳመረጸ ይኸይድ ኣሎ ግን ኣብዚ ከይተደረተ ለምሳሌ ኣብ ኤውሮጳ ዘሎ ንብሙልኡ ኣብ ኤውሮጳ ዘሎ ሕብረተሰብ ከጽልል ዝኽእል ትካላዊ ውዳበ ክፈጥር ኣለዎ ኣብ ካልኦት ክፍለ ዓለም ዘለውን ብተመሳሳሊ ከምኡ እዚ ክሳብ ኣብ ኣፍሪካ ዘሎ ሕብረተሰብና እውን ክኸይድ ዘለዎ ይመስለና ኣብ ኤውሮጳ በአሜሪካ ወይ ኣብ እስራኤል ወይ ኣብ ካናዳ ጥራይ ተሓፂሩ ክተርፍ ኣይግባኦን ናብ ኡጋንዳ ገጹ ክኸይድ ዝኽእል ተደኣ ኮይኑ ክኸይድ ናብ ሱዳን ገጹ ክኸይድ ዝኽእል ተደኣ ኮይኑ ክኸይድ ናብ ኬንያ ገጹ ዝኽእል ተደኣ ኮይኑ ክኸይድ ምናልባት ናብ ኢትዮጵያ ገጹ ክኸይድ ዝኽእል ተደኣ ኮይኑ ኩነታት ኣይሕግዞን እዩ ሓቂ እዩ ዝኽእል ተደኣ ኮይኑ ግን ተሕተ ባይታዊ መንገዲ ተጠቂሙ ክኸይድ ይኽእል እዩ ስለዚ ብክልተ መንገድታት ኣቢሉ ክኸይድ ይኽእል እዩ ሓደ እቲ ናይ ፖለቲካ ሓይልታት መሪሕ ውዳበ ክህሉ ዝግብኦ ይመስለኒ ሓደ መሪሕ ሃገራዊ ሓይሊ እንተደኣ ዘየሎ እዚ ናይ ይኣክል እውን ናይ ባሕቂ ኣድማዕ ክኸውን ይኽእል ድዩ ማለት ናይ ባሕቂ ንጹር ዝኾነ ናይ ወዳድባን ስትራቴጂን እንተደኣ ዘይሒዙ እውን ከም ተቀድም ኣቢሉ ዝተገልጸ ሓንሳብ ክመውቕ ሓንሳብ ክዝሕል ስለ ዝኽእል እቲ ዘተኣማምን ዝመስለኒ ንዓይ ነዚ ናይ ህዝቢ ስምዒት ነዚ ናይ ህዝቢ ድሌትን ወንን ኣወሃሂዱን ጠሚሩን ንዓዲ ከእትዎ ዝኽእል ወይ ብውሽጢ ዓዲ ምስ ዘለዉ ናይ ለውጢ ኣካላት መላግቦ ፈጢሩ አንጻር ስርዓት ክደፍ ኣድማዒ ዝኾነ ውፅኢት ንክህልዎ ክገብር ናይ ፖለቲካ ሓይልታት ክትስእ ኣለዎ ድኻም ናይዚ ፖለቲካዊ ሓይልታት ከዓ ዝያዳ ነዚ ሕጂ ዘሎ ናይ ይኣክል ምንቅስቃስ ከምቲ ዝድለ ከይቅፅል ወይ ከምቲ ዝድለ ናህሪ ከይህልዎ ወይ ኣቕሊቡ ነቲ ዕድላት ኣብ ረብሓ ናይ ዝቃልሲ ውዒሉ ኣብ ዝሓፀረ ግዜ ነቲ ብዓዲ ዘሎ ህይወት ንክቕይር ክገብሮ ወይ ክሕግዞ ኣይከኣለን ይመስለኒ ከድና ናይ ፖለቲካዊ ሓይልታት ተራ ኣብዚ ጉዳይ ኣብ ቅድሚት ተሰሪዑ ክርአ ይግብኦ ሓላፍነት ወሲዱት ናይ ፖለቲካ ሓይል እቶም ምሁራት እቶም ፖለቲከኛታት ወይ እቶም ዓቕሚ ዘለዎም ዜጋታት ኣብዚ ጉዳይ ሓላፍነት ወሲዶም ንክልትዩ ነቲ ህዝባዊ ማዕበል ነቲ ሲቪካዊ ምንቅስቃሳት ከምኡውን እቲ ፖለቲካዊ ሓይልታት መሪሕ ኢድ ሒዙ ዲሞክራሲያዊ ዕላማታትን ራእይታትን ተዓጢቑ ንዓዲ ገጽና ክንኣትወሉ ዝኽእል መንገዲ እንተደኣ ተፈጢሩ ዝሓሸ ዝቐለለን ይመስለኒ የቐኒየለይ Thank you, Mora Kubrhauna. Okay. Bana Berhan Hagar, Allah Hado, Bana Berhan Hagar, Allah Hado. Bana Berhan Hagar, Nabaha. Dandan, Tamali Sahal Kahake. Bana Berhan Hagar, Allah Hado. Okay, thank you. Bana Berhan Hagar. Hada Gwaralain, Hatta Abeka Lahana, it's a Beka in Fele. Bana Berhan Hagar.
اوكي حراي يسمع لنا مالتي ومس مصفا كم قال جبر وابيات كفي تخون ايش ما يبلا الله خدو ما يبلا سوسان حد ما يبلا حد الله خدو ما يبلا سوسان حد هو والله حدنتنا كما يوعلكم كما يمسكم قرم ما بقى مدرك صبو ثانك يو حدنتنا هو انت زي تجاجي في مورال I think تخطئته هلا هاشي بشحن شعات بيت انت ساعة كلها تولي ديل كاي مثلني بتعامي يزقرم شيخ وافق ايبر كم جو بوتات ناسي مورال تسنقن تسفانا كتعبت من سيها I'm very impressive نارتو حتى يكاتو أبزن سخاز الله هاي عدمي مالتي في دهرنت أنت تولو من سياد كماها بتفكر سنة تخينا تسعة كلتان توليد كامس لأن مورال كماها ما تخلو خط سرعة زورد أدرع بس حوام كوانتو هنا جن دقيقة تعاطيهم انتم اويرهم من جسنا مرحينا نابلو نزي ازخل هزنا زورد دلو قسعي كم زيناتهم بيهم كمنات كاكسبرينس دلوهم تتعربيا ولا بحدثي زطمنا دلو من السيات او دادير كاسي نسلخا بفولي كيف كان الشرعات زي على ليخا امو ابزي بزنقاب عينت كئلتن فلتاتن موها ديديكيشن سقع خيتكاون باكل كت علش زبقى عكا فليز بلي تموكروسي كابيها عشين كايو حادي من البات بيرسونال كي كون نمبر تقارل تدخونو سدرابيت كاقل مناتو سي قري من نوم مستعد مخاسي بتعني تشفاهي بكاني هجسي حانت حتى يستاعة تناتكا خلص لزدنا أكروتي ناتكا أمكوت بوليتيكا فلتا تكون أزرارباكم كل ما كابي متيز كله فلتا تجي حادي نتهم من إسيات كي انتاي مبالكا وي بخمينا كنزناتكا تشفا زهب ناي بحاك مورال زهب تشفا زهب ألنا بايناتا ألونا بايناتا زبن إسيات زبن سلازخونا نايلو متعن بسماع خوشكا حجي انتاي كنقبر قبا أنا أتناتكا مسمروكا تقاها خمان أتليست سيتا إذا بالك نقبر مو بزيادة خما فلاحتي تهاجرنا عهم سلازخونات overall انتي كنك أشنسي انتاي عينت لباخ تحلف يغني اللي بتاعني إذا مسكناك thank you مجموعة thank you نمتبع خاخ مسجني دلي ناتي ولقاوي تمكرو وي دحر بايتا ايا ولادي تغادا لاي ما يزباو ግንባሬው በህይወት አሉ አባዱን አሉ ምናልባት ጽልዋ ይخل ይለይ ግምት ናይ በሐቂ ካ ጽልዋ አለው በሐፈሹ ግን منباب يفتوي ببحريكا بحد عينت كنتات منباتون مالت لوطي قصال لوطي ابزلو كنتاتن هيوتن كهلو ወይ كنبر يزدلي ስለዚህ بعبيت ጭቆና ክትጻወሮ ዘኽእል አይኮነን ስለዚህ ጭቆና ክወገድ አለው ክቀየር አለው ከላይ ድማ አነ ከም ዜጋ በቲ ናይ ስርዓት ግደት መሓውርን ፖሊስን استبدلكو سلازي نزي بدل زي تጻويره ወይ نزي بدل زي اشش يلق حلفو አይከልን ወይ አይግባአንን ይለያምን ከም ዜጋ ሐላፍነተይ ክዋጻ ከም ዝናይ ናይ ዝሐድሽ ወለዶ ድማ እቲ ስርዓት ክቀየር ዝሐሸ መጻይ ዝሐሸ ዕድል ካኸለውና ስለዝግባ ንሽ ያበርክቶ አብዝቀት ህልውና ኣለዋ አይለ ስለዛመንኩ ድማ ነቲ ናይ ቃል ተበብሶ ክወስድ ተገዲደ ናይ በሐቂ ታሪክ كنكسب علينا حدث تاريخ انتدا زي بلو منم واغا زلو ايكونن تاريخ زي بلو هيوت يبلون زبل حدا وانا بقله صحفان ببنيره تاي مالتي بهيوت كنبر خليو ግን ከም ሰብ ኣብ ናይ ሕብረተሰቡ ህይወት ኣብ ናይ ሃገሩ ጉዕዞ ንሽይ ተጠቅማ በርክቶ ክህልውና ኣለዎ ኢለ ስለዛምን በቀጣናብቲ ቃልሲ ተጸምቢረ ካብ ብዙሓት ኤርትራውያን ወይ ወጻተኛታት ድማ ነዚ ዘለና ንኡስ ዓቅሚ ክመሃር ክኢለ ስለዚ መስርሕ እዩ ናይ ተመክሮ ጉዳይ በብቁሩብ ናተዋህለለ ዝኸይድ ወላ ሓንቲ ኻይ ፈልጥን ይኸሙ ይዝርዳእኒ ንእሽ ሓሳበይ ክምልእ
ዝፍትን ዘሎ ወላ ሓደ ዝፈልጦ ነገር የብለይ እንዳተማሃርኩ ዝኸይድ ዘለኹ ዜጋይ ማለት ሓደ ዜጋይ ነዚ ዘሎ ብፍላይ ድማ ነቶም ነቲ ስርዓት ዝድግፉ ወይ ነቲ ኣብ ኤርትራ ዘሎ ጭቆና ከም ንቡር ዝወስዱ ጥራይ ዘይኮነ ትሚሎም ዝርዩ ጥራይ ዘይኮነ ዝተሓባበሩካ ስንታይ ትብሎም እዩ ብዙሕ እዋን ነዚኦም ተዛሪብናሎም ኢና እስካውን ተዛሪብካሎም ኢኻ ኣብዚ ምሳና ዘለውን ተዛሪብዎም እዩ ወይ መዒዶሞም ወይ መኺሮሞም እዮም ኣነ ከዓ ብወገነይ ኣብቲ ማሕበራዊ ሚድያ እውን ስለዝነጥፍ ኣብዚ ቃልሲውን ስለዝፀናሕኩ እብሎም እየ ሓደ ነገር የክብል ዝደሊ እዚ ህይወት ወይ ዝኩነታት ክቅየር እዩ ኣብዚ ርግፀኛ ኮይነ ክዛረብ ክእል ስርዓት ግደፍ ክወድቕ እዩ ቅድሚ ስርዓት ግደፍ እኮ መልእኽቲ ነይሮም እዮም ኣብ ኢትዮጵያ ወይ ኣብ ኢትዮጵያ ወፊሩ ንሓና ዝወረርና ወይ ዝጎበጠና ነይሩ ኣብ ካልእ ዝተፈላለየ ሃገራት እውን መልእኽቲ ነይሮም እዮም ግን ኩሎም ነቶም መልእኽቲ ወዲቖም እዮም እቶም ነቶም መልእኽቲ ዝድግፉ ዝነበሩ ሰባት ከዓ ድሕሩ ሓፊሮም እዮም ስለዚ ናይ ሎሚ ኣካይዳ ናይ ሎሚ ኣሰራርሓ ፅባሕ ናትና መግለፂ ስለዝኾነ ፅባሕ ሓሊፉ ናትና ምስሊ ስለዘርኢ ከሕፍረና ዝኽእል ግብሪ እንተዘይፈፀምና ይሓይሽ ኢለ ክመክር ይደሊ ናይ ብሓቂ ድማ ከም መንእሰያት ሃገርና ክንብድል ህዝብና ክንብድል ወይ ንዝብድሉ ክንተሓባበር ኣይግባእን እዩ ህዝቢ ኤርትራ ወይ ሃገር ኤርትራ ዝበፅሕዋ ዘሎ በደል ወጫ ኣይግባኡምን ኢሉ የዛምን ኣይግባኡን ህዝቢ ኤርትራ ከምዚ ዓይነት ኩነታት ክወድቕ ኣይግባእን ኤርትራ ከምዚ ዓይነት ወድቕ ስለዚ ህዝቢ ኤርትራ ዘሎ ስርዓት ክቅየረሉ ዝኽእል ንእሽተይ እውን ትኹን ኣበርክቶ ክዋፅኡ በዚ ኣጋጣሚ ይፅውዖም ብሓፈ ታሪክ ፅባሕ ክፀባፀብ ምዃኑ ነፍሲ ወከፍ ሰብ ብኣወንታ ኹን ብኣሉታ ኣብ ጉዕዞ ናይ ኤርትራ ኣብ ጉዕዞ ናይ ህዝቢ ኤርትራ ብፍላይ ድማ ኣብ ዝሓርነታዊ ቃልሲ ሓሊፋ ከም ትፀንሓና ይኹን ፅባሕ ከም ዝሓተና ከዘኻኽር ይደሊ ይቀኒየለይ ኦኬ ኣውዲቓት ካዳ ዘላ መን ነይሩ ሓቀይ ብርሃነ መን ነይሩ ሓራይ ምናልባት እንድሕር ጠንካ ይትሓፋብል እታ ጓል ከረን እንድሕር ኣለኹ ኮይንክ ናባኽ መድረክ ሳባ ጓል ከረን ናባኽ መድረክ ሳባ ጓል ከረን ኣለኹ ናባኽ ክብርትሓት ሓራይ ሞራል ዝድነቕ ኣስተምህሮ ኢኻ ሂብካና ብጣዕሚ ምስዕድነኻ ምስናትካ ተመክሮ ኣብዚ ሓፂር ግዜ ማለት እዩ ናይ ናፅነት እዋን ንበሎ 92 ተወሊድካ 25 ዓመት ጌርካ ኣለካ ማለት እዩ ብጣዕሚ ዘገርም ተመክሮ እዩ ኣገላልፃኻ ትምህርቲ ነካማካ ዝመሰሉ መንእሰያት ከምዚ ዓይነት ሰብ ኮንካስ ኣስተምህሮ ክትበና ከለካ ናይ ብሓቂ እንደይ መግለፂ የብለይን ናይ ብሓቂ ግን ሞራል ወደይ ሕጉሴ ሕቡኔ ከምዚ ዓይነት መንእሰይ ምስማዓይ ማለት እዩ ሰሚዐ ይፈልጥኒ በዚ ዕድመ ከምዚ ናብቲ ዓቕሚ ከምዚ ዓይነት ኣስተምህሮ ክህብ ሰሚዐ ይፈልጥኒ እቲ ዝኸድካዮ መገዲ ኣዝዩ ነዊሕ መገዲ ኢኻ ከይድካ ንስደት ወፂኻስ እንደገና ካብ እስራኤል ተመሊስካ ብግብሪ ድማ ርኢኻዮ ብግብሪ ንዝተፈላለዩ ኣሃዱታት ንዝተፈላለዩ ናይ ተቃውምቲ ውድባት እሞ ድማ ነዊሕ ናይ ተቃውሞ ተመክሮ ዝነበሮም ብዕድመ ዓበይቲ ምሳኻ ዘይኮኑ ቀልጢፉ ክቅየር ዘይክእል ኣተሓሳስባን ዘለዎም ከተእምኖምን ዘጠግም ሰባት ኢኻ ነርካ ማለት እዩ ብጣዕሚ ዝሕብን ተመክሮ ኣለካ ሕጂ ብቐጥታ ናብቲ ሕተይ ከኣቱ ንንም ገሊፆሞ እዮም ወዲኦም እዮም ዝብለ የብለይን ትሕቶይ እንታይ እዩ እቲ ዝነበረ ኣብ ኢትዮጵያ ዝገበርኩሞ ቃልሲ ወርቃዊ ዕድላት ሓሊፎምና እዮም ኢልካ ወርቃዊ ዕድላት ኣሕሊፍናዮም ኢና ዘይተጠቐምናሉ ኣለው ስለዚ እዞም ወርቃውያን ዕድላት ከመይ ማለት እዮም እንታይ ዓይነት ወርቃዊ ዕድላት ምክንያቱ ኣብኡ ዝነበረኩም ተፃብኦን ተቃውሞን ንፈልጦ ኢና ዝተፈላለዩ ሓበሬታታት ይመፅኡ ማለት እዩ ስለዚ
እንታይ ነይሩ ትወርቃው ዕድላ ዘይተጠቐምኩምሉ ካልአይቲ ኣብ ኣኸለኹ ትወርቃው ዕድል ንወያነውን ነይሩ ዶም በልካ ዘይተጠቐምሉ ወርቃው ዕድላት ነይሩዎም ዶ ኣምሊጥዎም ዶ ንዕኦም ንበልካ ሳልሰይቲ እቲ ዕድላት ዝነበረና ዕድላት ድማ ካልእ ንዲያስፖራ ገጽና ከነውጾሞ ክንጥቀመሉ ምኽኣልና ነርካ ድማ ኢልካ ኣብ ዲያስፖራ ክትረኽብዎ ትኽእሉ ኣውፂኹም ክትጥቀምሉ ወይ ድማ ክመጽእ ዝኽእል ኣውትካም እንታይ ትጽቢት ምተረኽቦ ነይሩ ዝብል ሕቶታት ኣለኒ ምናልባት ከዘይነፂረን ንገረኒ ከነፅረን ኣነ እውን እንታሽሙ ገብረን ኣሎ እንተዘይነፂረን ኣልካ ደጊመ ክቐርበን ክእል መጀመሪያ መስገን ነቲ ዝሃብክን ምትብባዕ እቲ ሕቶ ዳርጋ ዝተተሓሓዘ እዩ ግን ከዓ ሓደ ንዓና ካልኣይ ንወያነ ሳልሳይ ከዓ ናብ ዲያስፖራ ክነምፅኦ ንኽእል እንተደኣ ነርና እንታይ እዩ እሱ ዝብል መጀመሪያ ስርዓት ግደፍ ከም ስርዓት ከም ተሓሳስባ ከም ፖሊሲ ናቱ ፖሊሲ ብባህሪኡ ሓቋፊ ይኮነን ምስ ህዝቢ ኤርትራ ስምምዕ ይብሉን ምስ ሰማብ ከባቢ ዘለው መንግስታት እውን ስምምዕ ይብሉን ምስ ማሕበረሰብ ዓለም እውን ስምምዕ ይብሉን ስለዝኾነ እዚ ስርዓት እዚ ንህዝቢ ኤርትራ ጨፍጪፉ ንህዝቢ ኤርትራ በዲሉ ካብ ጥቑ ከም ዝርሕቕ ወይ አንጻሩ ከም ዝለዓል ገይርዎ እዩ እዚ ሓደ ናይ ዝቃልሲ ዕድል እዩ ኣብ መንጎ ስርዓትን ኣብ መንጎ ህዝብን እንተዳ ፍልልይ ተፈጢሩ ንድሌታትን ረብሓታትን ወይ ሕቶታትን ናይ ህዝቢ ተረዲእኻ ነዚ ሕቶታት እዚ ክምለሰሉ ዝኽእል ባይታ ወይ ተኽእሎታት ንምፍጣር ዝቐለለ እዩ ፍርቂ ጉዕዞ ናይቲ ቃልሲ እውን ክበሃል ዝከኣል እዩ ህዝቢ እንተዳ ምስ ስርዓት ተፋቲሑ እቲ ዝተርፍ ነቲ ናይ ህዝቢ ድሌታትን ኣተሓሳስባታትን ብዝግባእ ተረዲእኻ ከመይ ጌርካ ነቲ ሰብኣዊ ዓቕሚ ገንዘባዊ ዓቕሚ ወንን ድሌትን ናይቲ ህዝቢ ኣተሓባቢርካ ኣንፅዳር ስርዓት ክቐንዕ ከም ዘለዎ ትገብር እዚኣ ጥራያ ነይራታ ታታ ስትራቴጂ ሓደ እዚ እዩ ካልኣይ ፖሊሲ ናይ ስርዓት ግደፍ ኣብቲ ዞባዊ ኩነታት ብባህሪኡ ተኽታኹ ስለ ዝኾነ ምስ ነፍሲ ወከፍ ጎረቤት ሃገር ኣብ ኩናት ኣትዩ እዩ ስለዝኾነ እዘን ሃገራት እዚኣተን ናይ ባሓቂ ንሕና ከም ተቃውሞ ወይ ከም ደንበ ተቃውሞ እቲ ካብአን ክንረኽቦ ዝግባእ ድላት ወይ ካብአን ክንረኽቦ ዝግባእ ደገፍ ነይሩ እዩ እዚ ግን ብመንፅርናተን ረብሓውን ክኸውን ከም ዝኽእል ኣብ ግምት ነእቱ ኢና እሳተን እውን ክሕግዛና እንተደኣ ኮይነን ዘቐምጦ ረብሓታት ከም ዘሎ ርዱ እዩ ነገር ግን ብዝተኻእለ ብዝወሓደን መልክዑ እውን ምዘን ኣብ ከባቢና ዘለዋ ሃገራት ወይ ንኣና ኣሚና አንጻር ስርዓት ግደፍ ክንከዶ ንዝግባእ ቃልሲ ኣይከድናዮን ይመስለኒ ሓደ እቲ ናይ ሕወሓት ፍልይ ብዝበለ መልክዑ ክረአ ስለ ዘለዎ እቲ ፖሊሲ ናይ ነዊሕ ኣጀንዳ እውን ስለ ዝነበሮ ንሕወሓት ከንታይ ዓይነት ዕድል እዩ ኣምሊጥዎም ዝብል እዩ መጀመርያ ሕወሓት ካብ ኣዲስ ኣበባ ክስጎጉ ዝገበሮም ሓደ ካብቶም ምክንያታት ኣብ ልዕሊ ኤርትራ ዝነበሮም ፖሊሲ ይመስለኒ እዚ ንነዊሕ እዋን እንዳፈሓቆም ከይድዩ ስርዓት ግደፍ ከዓ ንተቃወምቲ ናይ ህወደግ ብዝግባእ ክሳብ ዓንቀሮም ኣዕጢቑ ኣብ ውሽጢ ዓዲ ሰርሑ ገንዘባዊ ኣፅዋራዊ ካልእ ናይ ፕሮፓጋንዳ መሳርሕን እንዳሃበ ወይ እንዳደገፈ አንጻር ስርዓት ህወደግ ወይ ሕወሓት ክቃለሱ ገይርዎም እዩ ስለዚ በንጻሩ ሕወሓት እንተወሓደ ህላውነቱ ክቕፅል ወይ ነፍሱ ክከላኸለሉ ዝኽእል ዕድልን ፀጋን ነይርዎ እዩ እዚ ድማ ንደንበ ተቃውሞ ኣብ ክንዲ ኣብ ታሕቲ ኣብቲ ናቱ መካበቢያ እትዩ ጅሆ ዝሕዞ ወይ ዘልምሶ ዘድምዕ ሓይሊ ኮይኑ ክወፅእ ሓደ ናፅነት ክቦ ክእል ነይሩ እዩ እንታይ ማለት እዩ እቲ ናፅነት ንምሳሌ ሓደ ፖለቲካዊ ሓይሊ ንዘውፅኦ ናይ ቃልሲ ስትራቴጂን ፕሮግራምን ካብ ኢትዮጵያ ሓደ ሓቂ ክዛረብ ደልን ሱታ እዩ ካብ ዶብ ናይ ኢትዮጵያ 25 ኪሎ ሜትር ከድኩም ኢኹም ንስርዓት ግደፍ ክትሃርሞ ትኽእሉ ዘይውጅ ግን ከምኡ ባህል ነይሩ ሕጂ እዚ ኣይከኣልን ማለት ኣይኮነን ይከኣል እዩ ነገር ግን እንታይ እዩ ዝገብረካ
ናይ ብሓቂ አንጻር ስርዓት ግደፍ ንኽትቃለስ ሓደ ካብቶም ዝተሳንደሱ ማሕለኻታት ነይሩ ስለዚ ንወያነ ሓደ ዘምለጡ ዓብይ ዕድል ወይ ወያነ ወይ ህወሓት ከም ስርዓት ኣካል ይወደቅ ኮይኑ ቅጽል ዝኽእሎ ዝነበረ ስርዓት ግደፍ ክወድቕ ዝሰርሕ ይብላነ ወይ እንተዝቅድሞ ንህግደፍ መቀጸለ ነይሩ ይመስለና ኣብ ኢትዮጵያ መቀጸለን ዘይመቀጸለን ናይ ህወደቅ ንረብሓ ኢትዮጵያ ወይ ንረብሓ ህዝቢ ኢትዮጵያ ድዩ ኣይኮነን ንኢትዮጵያውያን ዝግደፍ እዩ ነገር ግን ንወያነ እንታይ ዓይነት ወርቃዊ ዕድል ያጋጢሞ ወይ መሊቕዎ ንዝብል ግን ሓደ ካብቲ ቀንዲ ኣገዳስን ዝነበረ ንዑ ኣብ ልዕሊ ስርዓት ግደፍ ዝነበሮ ፖሊሲ ዋላ እውን ክትሪኦ ከለኻ ኣርሒቑ ሓስብ ድዩ እቲ ኢሊት ናይ ተዓዲ ናይ ብፍላይ ድማ ናይ ህወሓት ናይ ኣርሒቑ ሓስብ ክእል ድዩ ናይ ርሑቕ ስትራቴጂ ከቐምጥ ክእል ድዩ ኢልካ ክትንትን ወይ ክትግምግም ከለኻ ሓደ ካብቲ ጭቡጥ ፍሽለታት ኣብ ስርዓት ግደፍ ዝነበሮ ተሓዛዩ ዝመስለኒ ኣብ ዲያስፖራ ክንጥቀመሉ ንክእል ዕድል እውን ነይሩ ወይ ኣሎ እዩ በታ ነይሩ ክንወስዳ ንክእል ኢና ኣብ ዲያስፖራ ሓያል ዝኾነ ናይ ለውጢ ምንቅስቃሳት ክካየድ ፀኒሑ እዩ ኣብ ዲያስፖራ ዘሎ ዓቕሚ ሰብ አንጻር ስርዓት ግደፍ ዝቃለስ ውሑድ ኣይኮነን ኣብ ዲያስፖራ ኣብዚ ቃልሲ ወይ ነዚ ቃልሲ ክውዕል ዝወፀ ገንዘባዊ እውን ውሑድ ኣይኮነን ብዓብዩ ኣብ ዲያስፖራ ዘሎ ሕብረተሰብ ስርዓት ግደፍ ንኽወድቕ ቆሪፁ ዝተላዕለ እዩ ግን ሓንቲ ካብኡ ምናልባት እውን ዝመስለኒ ፀቂጥና ኣብቲ ዲፕሎማስያዊ ሸነኽ ክንሰርሕ ዝፀናሕና እዩ ዝመስለኒ እዚ እንታይ ማለት እዩ ስርዓት ግደፍ ኣብ ቅድመ ማሕበረሰብ ዓለም ጨቋነ ምዃኑ ረጋፂ ምዃኑ ንኤርትራ ንህዝባን ይብድል ከም ዘሎ ከነርኢ ሰሪሕና ኢና በዚኣ በታ ዝኸድናያ መልክዕ ዕውቲ ኮይናያ ንስርዓት ግደፍ እዚ ናይ ምጥባቕ ሰብኣዊ መሰላት ዝበሃል ዝተፈላለየ ኣብ ዝተፈላለየ ሃገራትን ናይ ዝተፈላለያ መንግስታትን ትካላት ዝገበሮ ከይድታት ክንርኢ ንኽእል ኢና መንግስታት ኣብ ስርዓት ግደፍ ዘለወን ወይ ዝነበረን መርገፂ ክንብል ንኽእል ኢና ቅድሚ እዚ ኣብ መንጎ ኢትዮጵያን ኤርትራን መፂ ዘሎ ምዕባለ ንመማለተ እየ ነገር ግን እቲ ኣብ ዲያስፖራ በረ ዓቕሚ ወይ ዘሎ ኣተሓሳስባ ወይ ድሌታት ወይ ወኒ ወይ ተበግሶታት ባጀታዊ ክኸውን ይኽእል ናይ ዓቕሚ ሰብ ክኸውን ይኽእል ዝምድናታት ናይ ዲፕሎማሲ ማሕበራት ክኸውን ይኽእል ከመይ ገይሩ ንዓዲ ይኣቱ ብዝግባእ ዝተሰርሐሉ ኣይመስለንን ከምኡ ኢለ ክግምግም ኣይኽእለንን እዩ ንዓይ ስለዚ እዚ ኣብ ዲያስፖራ ክኸይድ ዝፀንሐ ቃልሲ ከመይ ገይሩ ናብ ውሽጢ ዓዲ ይኣቱ ክስራሕሉ ፀኒሑ ዶ ክስራሕ ከም ዝፀንሐ ሓቂ እዩ ግን ድማ ከምቲ ዝድለ ክንድቲ ክኸዶ ዝግባእ ኣብ ውሽጢ ዓዲ ናይ ለውጢ ፈልሲ ፈጢሩ አንጻር ስርዓት ግደፍ ከድምዕ ዝኽእል ውዳቤታት ከድምዕ ዝኽእል ፕሮፓጋንዳዊ ጎስጓሳት ከድምዕ ዝኽእል ሓያል መርበባት ኣይተዘርግሐን ዝመስለኒ ኣብዚ ግን ክብሪ ዝግብኦ ዝተፈላለየ ሬድዮታት ዘካይዶ ቃልስታት ዝተፈላለዩ ውልቀ ሰባትን ውድባትን ኣብ ውሽጢ ዓዲ ዝከኣሎም እቲ ናቶም ተልእኾት ናቶም ሓሳባት ከእቱ ፀኒሖም እዮም ኣብ ውሽጢ ዓዲ ኮይኖም አንጻር ስርዓት ግደፍ ክቃለሱ ዝፀንሑ ኣካላትን ባእታታትን እውን ክብሪ ይግብኦም እዩ እንታይ ንማለት እቲ ዝነበረ ዕድላት ክንድቲ ዝድለ ኣይተጠቐምናሉን ወይ መሊቑና እዩ ኢለ ክገልፆ ዝፈተንኩ ግን ክንኡ እውን ክንከይድ ንኽእል ነርና ኢና ስርዓት ግደፍ ብማሕበረሰብ ዓለም ናይ ሓቀኛ መንነት ናይ ስርዓት ግደፍ ብማሕበረሰብ ዓለም ክፍለጥ ራይ ዘይኮነ ንሕና ከም ዜጋታት ዘለና ዓቕምታት ናብ ውሽጢ ዓዲ እቲና እውን ንስርዓት ግደፍ ከውድቕ ዝኽእል መርበባት ወይ ውዳቤታት ክንዝርግሕ ዘኽእል ዕድል ነይሩና እዩ ንምባል ዝኣክል እዩ ተስፋ ገብር መሊሶ ክኸውን የመስግን ኦኬ ቴንክ ዩ ሞራል ክቡር ሓውና እምባ ገደም ኣለኻ ዶ እምባ ገደም ኣለኹ ናባኻ መድረክ ቴንክ ዩ እኔልና ሓድነትና ኦኬ ጋሻና ቋድሓን መጻኻ ኩሉ ኩሉ ወንፀንሑ እኳ ኣይደግሞን ኣነ ኣይደግሞን ንእሽ ዓንክልተበትካ ገለገለ ኩሉ ወንፀንሑ ኣይደግሞን ዝያዳ ሓይሊ ክኾነካ እዚ ናይ 27 ዓመት ሰብኣይ ምዃን ብእሽተይ ኣይኮነን ኣብዚ ዕድመ እዚ ብዙሕ ነገር እዮም ዝገብሩ ደቂ ሰባት ሕማቕካ ኩንኩን ድብለካ ኣለኹ ተሰብለለይ ተዳኺልካ ዝያዳ ክሰርሕ ጥራሕ ኣነ ተባብዓካ just ኪቢታት ብዙሕ ድኽሰርሖ ዝግባእካ ነገራት ቅድሚኻ ስለ ዘሎ ጠንክር ጥራሕ ክብለካ ዝደሊ ስለዚ ኣብሳይ ከይተብለካ ኢለ ናብተን ሕቶታት ክኣቱ መኒኻ ሳንካራ
ሳንካራ ማለት I think ከምታ ኣብ ክስተክት ነገርና ካለካ ድገለጽካ ናይ ቶማስ ሳንካራ ዝበሃል ሸንቻዓትን ኢትነት ተጋጀ 8387 ሓል ናይ ቡርኪና ፋሶ ዝነበረ ሰብኣይ እዩ ቶማስ ሳንካራ ሰብኣይ እዩ ናይ ብሓቂ ነዛ ቡርኪና ፋሶ ትበሃል ዘላ ዓዲ ካብ ኣፖርታ ቡርኪና ፋሶ ዝብስብ ክትህልዋ ዝገበረ እዩ and ናቱ ቀንዲ ዘለልዩ ከም ሰብሱ ሓደ ተቃላሳይ ነይሩ ሪቮሉሽናሊስት ነይሩ ማለት እዩ ማርክሲስት አይዲዮሎጂ ነይሩ እንደገና ፓን አፍሪካኒዝም ከዓ ሓደ ካብቶም ዝኽተሉ ዝነበረ ሰብኣይ እዩ ንዓኻ ቶማስ ሳንካራ ኣበየናይ ጎድንዩ ድምስጠካ ወይ ከም ሓደ ናትካ ሜንቶርሲ ኣበዩ ንዓኻ ድምስጠካ ገለ ክትብለን ትኽእልካ ጽቡቕ እታ ካልአይቲ መንእሰይ ከምዚ ዝበሃል ኩሉ ሰብ ከም ዝፈልጦ ሓይሊ ኤነርጂ መንእሰይ ዋላ ሓንቲ ፀገም ኣይኮነን ኣብዚ ዘረባ የለን መንእሰይ ሓይሊ ወይ ኤነርጂ ፊዚካሊ አክቲቪ ስለዝኾነ ግን ኩሉ ነገር ክገብር ክእል እዩ ማለት ኣይኮነን እቲ ኤነርጀቲክ ምዃኑ ብዘይ ኣፍልጦ ዝግበር ቃልሲ ውፅኢታዊ ክኸውን ኢልካ ደይ ሕሰብ እንድዩ ስለዚ ንስኻ መንእሰይኻ ተቃላሳይኻ እቲ ኤነርጂ ምሳኻ ኣሎ ንበልስ ቃልሲ ክጅምር እንተኮይንካ ግን ከም ሓደ መንእሰይ ነዛ ኤርትራ ትበሃል ዓዲ ምወሳእ ኣላ ኣበዩ እቲ ሽግርና ያ ኩሉ ግዜ ዝሓታ ሕቶያ where is our problem ወይ what is our problem ሽግርና እንታይ እዩ እስከ ከም መንእሰይ ናትካ ርዲት ንገረኒ ኣብዚኣ ስለዚ ተቃላሳይ ኢኻ ሽግርና ኣንቢብካ ኣለኻ ንበል እሞ እታ ናይ ጽባሕ ኤርትራ እንታይ ዓይነት ፖለቲካል ጋቨርንመንት ክህልዋ ትደሊ ያ ሳልሰይቲ ሕቶይ እስኻ ማለት ከምዚ እንታይ ዝበሃል ፒር ግሩፕ ካብናትካ ዕድመ ብፍላይ ናይ ሕማመይ ዝበሃል ወለዶ ንዓይ ከም ዝረኣየኒ ቁርብ ኣብ ፖለቲካ ናይ ካልእ ብዙሕ ክሳይ ኮንኩ ግን ኣብ ፖለቲካ ናይ ሃገር እዚ ዳርጋ ብዙሕ ሸለል ዝብል ኮይኑ ይስማዓኒ ኣብ ከባቢ ካብ ዘሎ ብዙሕ ክሳይ ኣለኒ እንድዩ ለሸለል ይብል ማለት እቲ ከም ዝብሎ ፀንሖት ሓይሊ ምስቆም ዘሎ ለውጥ ከም ዝኽእል ሓይሊ ምዃኑ ስቲል ነፍሱ ኣይእመናን ዝመልሰይ እዚ እንታይ ፀገም እንታይ ሽግር ናይዚ ናይ ሕማመይ ዝበሃል መንእሰይ ንብል ኣለና እንተኮይና መንእሰይ ክርቢት እዩ ተረዲኻኒ እታ ቦክስ ጥራሕ ተድልዮ እዚኣ ክርቢት እዚኣ ንኸይትውላዕ ዓጊትዎ ዘሎ ነዚ መንእሰይ እዚ ኣበዩ እቲ ጋፕ ትብል እቲ ፌል ገይርዎ ዘሎ ባይታሲ ኣበዩ ኢልካ ገለናትካ ሓሳብ ክትበልኒ ተፈቲንካ ደስ በለኒ ደጊመ የቐኒየለይ ቴንክ ዩ ሓውና ወል እቲ ሕቶታትካ ኣዝዩ ዓሚቕ ሕቶታት እዩ ብናተይ ዓቕሚ ክምልሶ ክፍትነ ቶማስ ሳንካራ ብናይ ሸነኺ ዝፀልወካ ወይ ዝበልካዮ ሓቂዩ ቶማስ ሳንካራ ናይ ኮሚኒስታዊ ተሓሳስባ እዩ ዝድግፍ ኣነ ኣብዛ ይሰማማዕኒ ምስኡ ቶማስ ሳንካራ ንዓይ ማለት ናቱ ታሪክ ብሕፅር ዝበለ ክድህስስ ፈቲነ ወይ ካብ ዝተፈላለየ መዛግብቲ ከም ዝረኣኽዎ ከም ዝተወከስክዎ ቶማስ ሳንካራ ንብልሽውናን ዓመፅን ዘይፃወር ዜጋ ናይ ቡርኪና ፋሶ ወይ መራሒ ናይ ሃገር እዩ ነይሩ ሓደ ካብቲ ኣገዳሲ ንሕና ከም መንእሰያት ኤርትራ ኣነኻ ከም ዜጋ ከም ኤርትራዊ ዜጋ ንዝኾነ ዓይነት ጭቆና ንዝኾነ ዓይነት ብልሽውና ንዝኾነ ዓይነት በደል ክፃወር ኣይግባእንን እዩ ወይ ኤርትራዊ መንእሰይ ክፃወር የብሉን ኢለ ስለዝኣምን እዛ ባህሪ እዚኣ ትፀልወኒ ትምስጠኒ ዝመሃረላን ካያ እንተተኻኢሉ ኣነ እውን ናብ ካልኦት ሰባት ከሰጋግራ ዝደሊ ባህሪ እውን እያ ማለት እዩ ካልእ እቲ ናይ ፓን አፍሪካኒዝም ዝብል እውን ዓብ ተራ ከም ዝነበሮ ብወገንካ ገሊፅካ ኢኻ እቲ ሓሳብ ፅቡቕ እዩ ኣነ ብዛዕባኡ ክዛረብ ሩብ ከሸግረኒ ገና ብዙሕ ነገራት ኣሎ ነገር ግን እቲ ሓሳብ ንሱ እውን ቅኑዕ ኢለ ዝኣምን ብኣፍሪካ ወይ ኣብ መንጎ
ኣህጉር ናይ ኣፍሪካ ሁሉ ዝግባእ ዝምድና كل زجبا ناي كتبا متحجز ناي بوليتيكا متحجز بعقداسي ملكعو بتقام ملكعو زتك أميز مثلني بزيادة بروفيسور زي تنزانيوي بتدقى قامي قلتو إيو أمونغو ناي أفريكا هجور أمونغو ناي أفريكا هزبتات هنات زخونة زمدنا ناي متحجز زمدنا انتدالو زيادة كلنا إنا نربح متحجز نمالا كام كابو حساب استحته أبكرنا أفريقيا زلنا حجراتن هزبتاتن ون تتمالا نتحجزنا كلنا إنا نربح سلزي تأجا ناي نفس وقت ناي تحدى ناب تحدى نمثال ناتنا ناب إثيوبيا ويناب السودان ناي إثيوبيا ويناي السودان كأنابانا تناتهم تأجاتات انتكافيلومنا نحنا ون انتكافيلنا يوم كيلو زخد زرقحي أمم أهجر أفريقيا تبوء زخنا زمدنا من لأنه ننتلو تقاميو إلى زمن من البات جزيم سأخلون كسرحلو خيلي إلى جمت ويحسبين جنايو كدمو خالو قدايس لزلنا بزح كم مهرلو زقبانا قراتون سلزلو حجنابو مزلال كمسليو نابو عتي خزارة بايكلن زخنا قينو زياون حنت قبتن تبوءات ناتو حسابات ويناتو تي رأي أب أفريقيا حيال زخنا أفريقيا وهجور كهلو شرحلو نيريو جناتي حساب ويتعلم يتعوتن جن يقتصلالو نعوزن كساقسو سباتون لو هوفلي أنا قاعد أوان أكلهم كخون مالت بسفح كرأس لزلوتي علامة أبي أترى ترى يتحسيرو كترب سلزي بلو تناتي رامي تناتي علامة تناتي كالسي إلى زأمن وإلى زحسب مالتيو كله بزح كتكزك على له ناتخال حتى نمسجال زعكل انتهي شجرنا اسم مسارته وحتويو نا إيرترا شجر انتهيو نا هزبي إيرترا شجر انتهيو بنتصور كقمت على نعايز مثلني تنا إيرترا شجر نايتي بوليتيكاوي سرعات أب إيرترا زلو زولدو كمون أما تأتأنا إيرترا نبعلو دحربايتنا إيرترا ون أكلت شجرات كوينو ناتو هللي زمتة بفلاي دما إيرترا كم هاجر ناتا جغرافياوي أكامتا نقداماوي متتاو زيادة استقالة أسلا زغونة مو إيرترا نربح أزحلو نتقمي ناي هزبا خسرح زغل دولدول ديمقراسيا وسرعات سلزي بالله أبتعدي ربوء زغونة هيوت وي ديمقراسيا وسرعات أيتهانتن وي كهنت أيتخالن كساب حجي اتزولو سرعات كأب عبيو نربحنا قدام حيلتات زساسي بقدام عيني ويشانخو خرقلو بوستاوي شانخ خرقلو خا تساره هزبي تساره هاجر سلزغونه نا إيرترا هيوت نا إيرترا كونتات نابزخف ملكعو ناخده كمت تانيحو زاقيتون يقتصلالو نا إيرترا شجر انتايو بنتصورجن بوليتيكاو شجر يزمسلني انتايو تبوليتيكاو شجر كا نابو عمقيلو تنتاني زرليو حدثي بوليتيكاوي تححزة وي بوليتيكاوي شجرن نعو كم مفتحي نقمتون حجون عنا ندن بتعاومو تقتيرو زتبينا زلو يمسلني مودا ناي سرعة تقدف حد رقحيو حد رقحيو دحري ودكت سرعة تقدف زبل كاكالة توسخ حتو ونالو سرعة تقدف انت دعوة ديقو ديمقراسيا وسرعة كنهنس نخل لينا وي ديمقراسيا وسرعة كنهنس زخل البوليتيكاوي سبقنا لنا دي وهانيتنا دينا كل عجبو دحير كون كانت بوليتيكاوي سرعات كله لنا يخات دلي ويتقالس إلكا التحيزكا سلز حتتكا تأساسيرو زخيديو ناي بحقنا إيرترا حدا خط عندي شجرات تناي بوليتيكا يمثلني ايون اب إيرترا زحشه ناي بوليتيكا هيوت بمتصوار نبزحنت ناي تحساسبا نبزحنت ناي الرأيا ناي تهاجر بزحنتون ሃይማኖታዊ ብሔራዊ ካልእ ዝተፈላለዩ ናይ ቋንቋውን ክኸውን ይኽእል ክሳብ ዝተሓተ ዘሎ ፀጋታት ናይ ተዓዲ ኣወሃሂዱ ኣብ ረብሓ ናይ ተዓዲ ከውዕሎ ዝኽእል ዲሞክራሲያዊ ስርዓት ስለዘየሎ ከም ውፅኢት ናይዚ ድማ ህዝቢ ክብደል ፀጋታት ናይ ሃገር ክምዝመስ ህዝቢ ክስደድ ኤርትራውን ከም ሃገር ካብ ግዜ ናብ ግዜ ናብ ድኽነት ናብ ሽግር ናብ ምፍልላይ
ናብ ዝኸፈ ናይ ብሓቂ ክትገልጸውን ዘሰክፍ ደረጃ እንዳወረደት ክትከይድ እቲ ዝሓይዝ ዝመስለኒ እዚ ምልቃዊ ስርዓትን ኣተሓሳስብኡን ሓንሳብን ሓዋሩን ካብ ስሩ ወይ ስሩ በተኻውን ለውጢ ንብሎ ክህሉ ኣለዎ ኣብ ናትዑና ግን ዲሞክራሲያዊ ስርዓት ክህነፅ ዘለዎ ይመስለኒ ንህንፀት ናይቲ ዲሞክራሲያዊ ስርዓት ዘገልግሉ ዕድላትን ተኽእሎታትን እንታይም ዝመስሉ ወይ ኣለዉ ድዮም ከዓ ዝያዳ ነቶም ናይ ፖለቲካ ተንተንቲ ዝግደፍ እዩ ኣነ ግን ከም ርእይቶ ኣብ ደንበ ተቃውሞ ዘሎ ህይወት ኣብ ደንበ ተቃውሞ ዘሎ ናይ ፖለቲካ ርእይቶ ናይ ፖለቲካ ፍልስፍናን ትሕዝቶን እንታይ ዝመስል ምዛ ተሓይዝና ክንሪኦ ብዝተኻእለ እቲ ዕላማ ንጹር ክኸውን ንህዝቢ ዘረብሕ ንህዝቢ ውሕስነት ዝህብ ህዝቢ ከዓ ናይ ብሓቂ ካብቲ ዝመጽእ ድሕሪ ውድቀት ስርዓት ግደፍ ክመጽእ ዝኽእል ዕድላትን ተኽእሎታትን ወይ ድሕሪ ስርዓት ግደፍ ድሕሪ ምውዳቑ ውሕስነት ክህቦ ዝኽእል ዲሞክራሲያዊ ስርዓት ንምህናፅ ዝዓበየ ኢድ ንደንበ ተቃውሞ ወይ ነቲ ናይ ፖለቲካ ሓይልታት ንፖለቲከኛታት ወይ ነቲ ፖለቲካል ኤሊት ዝበሃል ዝያዳ ዝግደፍ እዩ ኣብ ኤርትራ ዲሞክራሲያዊ ስርዓት ክህነፅ ኣለዎ ዝብል ግን ክንደራደረሉ ዘይንኽእል ርእይቶ እዩ ዝመስለኒ እታ ሳልሰይቲ ስለምንታይ ዝመንእስ ኣብ ጉዳይ ሃገሩ ንጡፍ ተሳትፎ ዘይብሉ ትብል እያ ሓደ ዝመንእሰይ ካብ ፖለቲካዊ ተሳትፎ ናይ ሃገሩ ክግለል ከም ዘለዎ ስርዓት ግደፍ ሰሪሕ እዩ ኣብ ኤርትራ ዝዓበየ መንእሰይ እንተዳሪና ብጀካብቲ ወተሃደራዊ መሳርዕ ብጀካብቲ ናይ ወተሃደራዊ ብስም ሃገራዊ ኣገልግሎት ተጠሚቁ ግን ዕድመን ዕድላትን መጻእን ናይቲ መንእሰይ ዘባኸነን ዝሓሸሸን ናይ ምልኪ መርበብ ወይ መዋቕር ኣብ ህይወት ናይቲ ሃገር ኣብ ምምዕባል ባህሊ ኣብ ምምዕባል ናይ ዲሞክራሲያዊ ፖለቲካዊ መስርሕ ኣብ ምምዕባል ወይ ኣብ ምህናፅ ማሕበራዊ ምትእምማንን ማሕበራዊ ህይወትን ኣብ ካልእ ዝተፈላለዩ ነቲ ዓዲ ዝጠቕምዋ ወይ ንኤርትራ ወይ ንህዝቢ ኤርትራ ዝጠቅም ረቑሒታትን ጉዳያትን ክሳተፍ ኣይተገብረን ስለዚ ጠባይ ናይቲ መንእሰይ ልምዲ ናይቲ መንእሰይ ኣረኣያ ናይቲ መንእሰይ እንተዳሪና ምስቲ ናይ ውትህድርና ልምድታት ዝተተሓሓዘ ክኸውን ገይርዎ እዩ ኣቐድም ኣቢለውን ሓደ ካብቲ ቀንዲ ካብ ስርዓት ግደፍ ክንወርሶ ዘይብልና ወይ መሰረታዊ ለውጢ ምስ ስርዓት ግደፍ ክህልወና ኣለዎ ወይ ክንፋታሕ ኣለና ኢለ ዝጠቐስክዎ ሓደ ካብቲ ቀንዲ ናይ ባህሪ ለውጢ ተባሂሉ ዝግለጽ እዩ ስለዚ እዚ መንእሰይ እንተደኣ ስርዓት ግደፍ ካብ ሕብረተሰቡ ካብ ንኡስ ዕድምኡ መመንጢሉ ናብቲ ወተሃደራዊ መሳርዕ ዝወስዶ ኮይኑ እቲ መንእሰይ ባህሉ ከይፈልጥ ክብርታቱ ከይፈልጥ ብዛዕባ ታሪኹ እውን ግቡእን ቅኑዕን ዝኾነ ግንዛበ ከይህልዎ ተሰሪሑ ካብ ዓዲ ምስ ወፀ እውን እቲ ደንበ ተቃውሞ ብዝግባእ ኣብ ጉዳይ ሃገሩ ክሳተፍ ከተባብዖ ዝኽእል ወይ ክዓቕፎ ዝኽእል ባይታ ኣይፈጠረሉን እዚ ክሕባእ ዘይክእል ጉዳይ እዩ ብዘይከልዓለም እዛ ጉዳይ እዚኣ ብዙሕ ግዜ ብድፍረት ኣይዝረበላን ግን ኣብ ደንበ ተቃውሞ ወይ ፖለቲከኛታት ናይ ኤርትራ ፍላይ ድማ ነቲ ደንበ ተቃውሞ ክመርሕዎ ዝፀንሑ ኣካላትን ባእታታትን ነቲ መንእሰይ ዝግባእ ተርኡ ንክዋፃእ ኣብ ደገ ኣይከፈትሉን እቲ መንእሰይ እንተደኣ ንኢትዮጵያ ወይ ንሱዳን ወፂኡ ብዝተኻእለ ኣብኡ ምርግግኡ ንዓዲ ገፁ ክርኢ ከም ዝግባእ ንምግባር እውን ዝከኣል ይመስለኒ ምስ ኩሉ እቲ ብድሆታት ምስ ኩሉ እቲ ሽግራት ኣብቲ ከባቢ ዘሎ ማለት እየ ስለዝኾነ እቲ መንእሰይ ካብ ፖለቲካዊ ጉዳይ ናይ ሃገሩ ተገሊሉ ይፀኒሑ ድሕረ ባይትኡ እንተደኣ ሪኢና ኣብ ጉዳይ ሃገሩ ክሳተፍ ኣብ ጉዳይ ሃገሩ ክግደስ ኣብ ጉዳይ ሃገሩ ኣስተዋፅኦ ክህልዎ ወይ ተርኡ ንክዋፃእ ዘተባብዖን ዝሕግዞን ድሕረ ባይታ ኣይፀንሖን ይመስለኒ ብወገነይ ብከምዚ መልክዕ ክገልጾ ይኽእል ይቐኒየለይ ኦኬ ቀንደልና መራር ባና ብርሃን መፂኻ ዶ ባና ብርሃን መፂኻ ዶ እቶም ሕቶ ዘለኩም ድሓር ካብ ተኣሽሙ ትኾኑ ሕጂ ኢድኩም ሓፍተበልኩም ፅቡቕ ነይሩ እቶም ሕቶ ዘለኩም